ምሕረትካ እናተኣመንና። ሃሌሉያ። ጸሊ። ሃሌሉያ። እሱ ዓብዩ ዝመስሎ የለን። ሃሌሉያ። እሱ ዝፍራህ እግዚኣብሔር እዩ፣ ነገር ግን ፍቕሪ እዩ። ሃሌሉያ። እሱ፣ ሃሌሉያ፣ ወላ ሓደ ዝመስሎ የለን፣ ነገር ግን ኣቦ እዩ። ሃሌሉያ። የስ። እግዚኣብሔር በዚ ንግሆ እዚ ኣእዳውና ምስናይ ልብና፣ ሃሌሉያ፣ ናባኻ ንቐርብ ኣለና። እሰይ፣ ሃሌሉያ። እስኻ ኢኻ ትብዓትና፣ እስኻ ኢኻ ትምክሕትና፣ እስኻ ኢኻ ተስፋና። ሃሌሉያ። ንዓኻ ዝመስል የለን እግዚኣብሔር። ሃሌሉያ። ኦ እግዚኣብሔር፣ ሃሌሉያ። ኣብቲ ጸልማት ብርሃን ይብራህ ዝበልካ ንስኻ ኢኻ እግዚኣብሔር። ሃሌሉያ። የስ። ናብ ደንበ ህያዋን ዝጸንበርካና ጎይታ፣ ሃሌሉያ። ብደም ወድኻ ብኢየሱስ ክርስቶስ ስም፣ ሃሌሉያ። ማሽ ኤኔቤዲማና ላባዳንዴሌ ማሳላ ቤዲያሞ። ንጸሊ ኣሕዋተይ። የስ መንፈስ ቅዱስ፣ የስ መንፈስ ቅዱስ፣ የስ መንፈስ ቅዱስ። ሃሌሉያ። እግዚኣብሔር ኣብ ማእከልና ኣሎ። ሃሌሉያ። እግዚኣብሔር ምሳና ኣሎ። ሃሌሉያ። ጥራይ ንሕና ንቕረቦ፣ ንቕረብ ኣእዳውና ምስናይ ልብና ብሓቅን ብመንፈስን ናብ እግዚኣብሔር። ሃሌሉያ። ብዝተፈራረቐ ሓሳብ ዘይኮነስ ብምልኣት። ሃሌሉያ። የስ መንፈስ ቅዱስ። ሃሌሉያ። ካብ ዓመት ናብ ዓመት ናሳገረ ክንጉሂ ከለና ናሓንገረ ክሳብ ኣብዚ ወረድዩና ንዝመጽእ ከመይ ዘይኮነና። ሃሌሉያ። ካብ ዓመት ናብ ዓመት ናሳገረ ክንደክም ከሎና ናሓንገረ ክሳብ ኣብዚ ወረድዩና ንዝመጽእ ከመይ ዘይኮነና። ሃሌሉያ። ትማሊ ቅድሚ ትማሊ ርኤካ ነፍሰይ ክትኣሊ፣ ጽባሕ እውን ንስኻ ኢኻ ይእመን ናብ ዓቢ ስምካ። ትማሊ ቅድሚ ትማሊ ርኤካ ነፍሰይ ክትኣሊ፣ ጽባሕ እውን ንስኻ ኢኻ ይእመን ናብ ዓቢ ስምካ። ሃሌሉያ። እስኪ ንእግዚኣብሔር እናተኣመንና፣ ሃሌሉያ። እሱ እዩ ትምክሕትና፣ እሱ እዩ ትውክልትና፣ እሱ እዩ ናትና እህህታ ዝሰምዕ። ሃሌሉያ። እሱ እዩ እቲ ንሰብ ዘይንገር እግዚኣብሔር ይሰምዖ። ሃሌሉያ። ሰብ ዘይፈትሖ ዝፈትሕ እግዚኣብሔር ንሱ እዩ። ሃሌሉያ። ሓፍተይ ናብኡ ተወከሊ፣ ሓወይ ናብኡ ተጸጋዕ። ሃሌሉያ። ተዘራረብ ምስኡ፣ ንሱ ኣቦ እዩ። ሃሌሉያ። ንሱ ኣቦ እዩ። ሃሌሉያ። ንሱ ጎይታ እዩ። ሃሌሉያ። የስ። ሃሌሉያ። ትማሊ ቅድሚ ቅድሚ ትማሊ ርኤካ ነብሰይ ክትኣሊ፣ ጽባሕ እውን ንውከለካ፣ ንእመን ናብ ዓቢ ስምካ። ሰይ ሃሌሉያ። ትማሊ ቅድሚ ትማሊ ርኤካ ነብሰይ ክትኣሊ፣ ጽባሕ እውን እውከለካ፣ ይእመን ናብ ዓቢ ስምካ። እግዚኣብሔር ሆይ ንእመነካ ኣለና። ኣቦ፣ ኣእዳውና ምስናይ ልብና ብምልኣት፣ ሃሌሉያ። ሜኔ ባላላባጃ ሴንቴኒ ማላላባጃ ሲያሞ። ሃሌሉያ። እስኪ ኣሕዋተይ ናብ ጎይታ ንቕረብ። ሃሌሉያ። ብሓቅን ብመንፈስን ብምልኣት። ሃሌሉያ። ብዝተፈራረቐ ሓሳብ ኣይኮነን። ሃሌሉያ። ብምልኣት ልብና ምስናይ ኣእዳውና። ሃሌሉያ። የስ መንፈስ ቅዱስ፣ የስ መንፈስ ቅዱስ፣ የስ ናይ ምጽንናዕ መንፈስ። ሃሌሉያ። የስ ናይ ምስጋር መንፈስ። ሃሌሉያ። የስ ናይ ዕቤት መንፈስ። ሃሌሉያ። የስ ናይ ዓወት መንፈስ። ሃሌሉያ። እስኪ ንጸልይ በቃ። እግዚኣብሔር እዩ ዓወትና። ኣሜን። ሃሌሉያ። እግዚኣብሔር እዩ ተስፋና። እግዚኣብሔር እዩ ሓይልና። እግዚኣብሔር እዩ ክእለትና። እግዚኣብሔር እዩ ብቕዓትና። ሃሌሉያ። የስ መንፈስ ቅዱስ። ሃሌሉያ። ኢየሱስ። ትማሊ ቅድሚ ትማሊ ርኤካ ነብሰይ ክትኣሊ፣ ጽባሕ እውን እውከለካ፣ እእመን ኣብ ዓቢ ስምካ። ትማሊ ቅድሚ ትማሊ ርኤካ ነብሰይ ክትኣሊ፣ ጽባሕ እውን እውከለካ፣ ይእመን ኣብ ዓቢ ስምካ። ሃሌሉያ። እስኪ እናተኣመንና፣ ኣብ ስሙ እናተወከልና፣ ሃሌሉያ። ኣብ ስሙ እናተኣመንና ንጸሊ ኣሕዋተይ፣ ሃሌሉያ። በዚ ረፍቲ እዚ፣ ሃሌሉያ፣ ጾርና ክራገብ፣ ነገራትና ክምለስ፣ ሃሌሉያ። የስ እግዚኣብሔር መንፈስ ቅዱስ። ሃሌሉያ። ኦ መንፈስ ቅዱስ። ትማሊ ቅድሚ ትማሊ ርኤካ ነብሰይ ክትኣሊ፣ ጽባሕ እውን እውከለካ፣ እእመን ኣብ ዓቢ ስምካ። ትማሊ ቅድሚ ትማሊ ርኤካ ነብሰይ ክትኣሊ፣ ጽባሕ እውን እውከለካ፣ እእመን ኣብ ዓቢ ስምካ። እስኪ ነገራትና እናደርበና፣ ሃሌሉያ። ነገራትና ሓቒፍና ኣይኮንናን ንእመኖ፣ ናብኡ ደርቢና ኢና ንዕኡ ንእመኖ። ኣሜን፣ ሃሌሉያ። እስኪ ዝኸብደኪ እንተሎ ኩሉ፣ ሃሌሉያ፣ ሃብዮ ነቲ ኩሉ ዝኽእል እግዚኣብሔር። ኣሜን፣ ሃሌሉያ። ዝኸብደካ እንተሎ ሓወይ ሃቦ፣ ኣምልኽ፣ ሃሌሉያ። ኣምልኽ፣ ምስ እግዚኣብሔር ተዛረብ፣ ተሓጎስ፣ ኣፍካ ምስጋና ይምላእ፣ ሃሌሉያ። ብምስጋና ኢየሱስ፣ ሃሌሉያ። Thank you, Jesus. Hallelujah. Thank you, Jesus. Hallelujah. Thank you, Jesus. Hallelujah. ኦ ናይ ምስጋና እግዚኣብሔር፣ ሃሌሉያ። ኦ ናይ ምስጋና ኣምላኽ፣ ሃሌሉያ። የስ መንፈስ ቅዱስ፣ ሃሌሉያ። ሃሌሉያ። መንፈስ ቅዱስ ኣብ ማእከልና ኣሎ። ሃሌሉያ። እቲ እናዞረ ጽቡቕ ዝገብር ኣብ ማእከልና ኣሎ። ኣሜን። ሃሌሉያ። ንቀባበሎ። ሃሌሉያ። ንተሓሓዝ ምስኡ። ሃሌሉያ። ንሰማማዕ ምስኡ። ሃሌሉያ። መንፈስ ቅዱስ። የስ፣ ብምልኣት፣ ብምልኣት ናብኡ ንቕረብ። ኣሜን። ሃሌሉያ። ሓሳብ ብምፍርራቕ ኣይኮነን። ሓሳብካ ብምውጻእ ኣይኮነን። ሃሌሉያ። ብምልኣት በቃ። ሃሌሉያ። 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 ነቲ ድኹም ብቓል ጌርካ ኣበርቲዕካዮ፣ ንድኻሙ ሓይሊ ሂብካ ደው ኣቢልካዮ። ከመይ ዝበለ ሓገዝ ሓጊዝካዮ፣ ከመይ ዝበለ ሓገዝ ሓጊዝካዮ፣ ከመይ ዝበለ ሓገዝ ሓጊዝካዮ፣ ከመይ ዝበለ ሓገዝ ሓጊዝካዮ። ነቲ ድኹም ብቓል ጌርካ ኣበርቲዕካዮ፣ ንድኻሙ ሓይሊ ሂብካ ደው ኣቢልካዮ። ከመይ ዝበለ ሓገዝ ሓጊዝካዮ፣ ከመይ ዝበለ ሓገዝ ሓጊዝካዮ፣ ከመይ ዝበለ ሓገዝ ሓጊዝካዮ፣ ከመይ ዝበለ ሓገዝ ሓጊዝካዮ። ሃሌሉያ። ረዳኢ፣ ረዳኢ፣ ረዳኢኻ፣ ረዳኢ፣ ሓጋዚ፣ ሓጋዚ፣ ሓጋዚኻ፣ ሓጋዚ፣ ረዳኢ፣ ረዳኢ፣ ረዳኢኻ፣ ረዳኢ፣ ሓጋዚ፣ ሓጋዚ፣ ሓጋዚኻ፣ ሓጋዚ። ሃሌሉያ። ማሽፌኔ ማዳላባ ጃንዲያሞ። የሱስ ጎይታ እዩ። ኣሜን። ሃሌሉያ። ተስፋና ንሱ እዩ። ኣሜን። ተስፋና ንሱ እዩ። ኣሜን። ሃሌሉያ። እሱ እዩ ሓይልና፣ እሱ እዩ ክእለትና፣ እሱ እዩ ብቕዓትና። ኣሜን። ሃሌሉያ። የስ መንፈስ ቅዱስ። ሃሌሉያ። እስኪ ንእግዚኣብሔር ብጣቕዒትን ዕልልታን፣ ሃሌሉያ፣ ምስኡ ክንሓብር ኢና። ሃሌሉያ። የስ። ሃሌሉያ። ሕጂ እውን ደጊመ ንሱ እዩ ተስፋና። ኣሜን። ኣብ እግዚኣብሔር ተስፋ ምግባር እዩ ሰናይ። ኣሜን። ያ፣ እሱ እዩ ትውክልትና። ሃሌሉያ። እስኪ ደስ ኢልና ክንዝምር ኢና። ኣብ እግዚኣብሔር ተስፋ ምግባር ክንደይ ሰናይ እዩ። ኣሜን። ሃሌሉያ። ኣብ እግዚኣብሔር ተስፋ ምግባር ክንደይ ሰናይ እዩ። ኣሜን። ሃሌሉያ። የስ። ሃሌሉያ። ሰይ። ሃሌሉያ። ኣብ እግዚኣብሔር ተስፋ ምግባርሲ ክንደይ ሰናዩ፣ ክንደይ ሰናዩ፣ ክንደይ ሰናዩ። ኣብ እግዚኣብሔር ተስፋ ምግባርሲ ክንደይ ጥዑም እዩ፣ ክንደይ ጥዑም እዩ፣ ክንደይ ጥዑም እዩ። ኣብ እግዚኣብሔር ተስፋ ምግባርሲ እወ ጽቡቕ እዩ፣ እወ ጽቡቕ እዩ፣ እወ ጽቡቕ እዩ። ኣብ እግዚኣብሔር ተስፋ ምግባርሲ ዘተኣማምን እዩ፣ ዘተኣማምን እዩ፣ ዘተኣማምን። ኣብ እግዚኣብሔር፣ ኣብ እግዚኣብሔር ተስፋ ምግባርሲ ክንደይ ሰናዩ፣ ሰይ፣ ክንደይ ሰናዩ፣ ክንደይ ሰናዩ። ኣብ እግዚኣብሔር ተስፋ ምግባርሲ እወ ጥዑም እዩ፣ ክንደይ ጥዑም እዩ፣ ክንደይ ጥዑም እዩ። ኣብ እግዚኣብሔር ተስፋ ምግባርሲ ዘተኣማምን እዩ፣ ሰይ፣ ዘተኣማምን እዩ፣ ዘተኣማምን እዩ። ነቶም ዝጽበይዎ ይርከበሎም እዩ፣ ይርከበሎም። ኣብ ትሕቲ ጽላል ኣኽናፉ መጸግዒኦም እዩ፣ መጸግዒኦም፣ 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 መጽለሊኦም፣ መጽለሊኦም ነቶም ዝጽበይዎ ይርከበሎም እዩ፣ ይርከበሎም። ሰይ! ኣብ ትሕቲ ጽላል ኣኽናፉ መጸግዒኦም እዩ፣ መጸግዒኦም፣ መጸግዒኦም፣ ሃሌሉያ። ክእለተይ ደርብየ እውከለካ ኣለኹ፣ ኣምላኸይ ይብለካ እእመነካ ኣለኹ። ክእለተይ ደርብየ እውከለካ ኣለኹ፣ ኣምላኸይ ይብለካ ክእለተይ ደርብየ፣ ክእለተይ ደርብየ እውከለካ ኣለኹ፣ ኣምላኸይ ይብለካ እእመነካ ኣለኹ። ኣባኻ ተስፋ ዝገበሩ ኩሎም ኣይሓፍሩን። ኣባኻ ተስፋ ዝገበሩ ኩሎም ኣይከስሩን። ኣባኻ ተስፋ፣ ኣባኻ ተስፋ ዝገበሩ ኩሎም ኣይሓፍሩን። ኣባኻ ተስፋ ዝገበሩ ኩሎም ኣይከስሩን። ኣነ እውን ተኣማሚነ ብኣኻ ኣምላኸይ፣ ኣምላኸይ ይብለካ። ኣነ እውን ተኣማሚነ ብኣኻ ኣምላኸይ፣ ኣምላኸይ። ኣባኻ ተስፋ፣ ኣባኻ ተስፋ ዝገበሩ ኩሎም፣ ኣባኻ ተስፋ ዝገበሩ ኩሎም፣ ኣባኻ ተስፋ፣ ኣባኻ ተስፋ ዝገበሩ ኩሎም ኣይሓፈሩን። ኣባኻ ተስፋ ዝገበሩ ኩሎም ኣይከስሩን። ኣነ እውን ተኣማሚነ ብኣኻ ኣምላኸይ፣ ኣምላኸይ ይብለካ። ኣነ እውን ኣምላኸይ፣ ኣምላኸይ ይብለካ። ሰይ! እስኪ ዕልልታ ጣቕዒት። ሃሌሉያ! ዝምክሓሉ እንተ መሰለ ጽኑዕ፣ ግዚኡ ዝጽበ ምሕላፉ ዘይተርፍ፣ ልበይ ከይሰግአ እቲ ተስፋ ዝገብረሉ፣ ኣምላኸይ ጥራዩ ዝተኣማመነሉ። ትዝምክሓሉ እንተ መሰለ ጽኑዕ፣ ግዚኡ ዝጽበ ምሕላፉ ዘይተርፍ፣ ልበይ ከይሰግአ እቲ ተስፋ ዝገብረሉ፣ ኣምላኸይ ጥራዩ ዝተኣማመነሉ። ኣባኻ ተስፋ ዝገበሩ ኩሎም፣ ሰይ! ኣባኻ ተስፋ ዝገበሩ ኩሎም፣ ኣባኻ ተስፋ፣ ኣባኻ ተስፋ ዝገበሩ ኩሎም፣ ኣባኻ ተስፋ ዝገበሩ ኩሎም፣ ኣነ እውን፣ ኣነ እውን ተኣማሚነ ብኣኻ ኣምላኸይ፣ ኣምላኸይ ይብለካ። ኣነ እውን ተኣማሚነ ብኣኻ ኣምላኸይ፣ ኣምላኸይ ይብለካ። እስኪ ዕልልታ ጣቕዒት። ሃሌሉያ! ሰይ! ጽቡቕና ዘይፈቱ ኣሎ። ኣሜን። ጽቡቕና ዘይፈቱ ግን እንታይ እዩ? በቲ ጽቡቕና ዝደሊ ጌርና እንታይ ንገብሮ? ንስዕሮ። ኣሜን። ሃሌሉያ። ንሰናይና ዝቃወም ብዙሕ እዩ። ካብኡ ዝበልጽ ግን ሓይሊ ኣሎ። ኣሜን። ሃሌሉያ። ዘሳግር ሓይሊ ኣሎ። ኣሜን። ሃሌሉያ። ንዳንኤል ከምኡ እዮም ገይሮሞ። ምኽሪ መኺሮም። ባይ ዘ ወይ ብዙሕ ምኽሪ እዩ ዝምከር። ጽቡቕ ምኽሪ ኣሎ፣ ክፉእ ምኽሪ ኣሎ። ንዳንኤል ግን እንታይ እዮም መኺሮምሉ? ክፉእ ምኽሪ። እንታይ ክገብርዎ? ኣብ ጉድጓድ ክድርብይዎ ተማኺሮም። ሃሌሉያ። ደሓር ከምዚ ኢሉ፣ ምኽሪ መኺሮም ምስ ደርበዩኒ፣ እስኪ እንታይ ይኹን ሕልሙ እዚ ሓላሚ? ምማቱ ይተርፎን እዩ ጉድጓድ ተደርብዩ እናተባህለ ግን ክብሪ ተራእዩ። ከይተፈጸመ ሕልሙ ነይመውት ዝወርሶ ኣለዎ ብዙሕ በረኸት። ሕልምኻ ከይተፈጸመ ኣይትሞትን ኢኻ። ኣሜን። ሃሌሉያ። እስኪ ንእግዚኣብሔር ጣቕዒትን ዕልልታን። ሃሌሉያ። የስ። ሃሌሉያ። ሃሌሉያ። ሰይ። እስኪ ክንዝምር ኢና ባህ ኢልና። ኣሜን። ሃሌሉያ። እቲ ኣብ ልዕሊ ኩሉ በረኸት ምስጋና ከም ዝበለ ክቡር ስምካ ይባረክ። እቲ ኣብ ልዕሊ ኩሉ በረኸት ምስጋና ከም ዝበለ ክቡር ስምካ ይባረክ። ንስኻ እወ ንስኻ በይንኻ እወ በይንኻ እግዚኣብሔር ኢኻ። ሰማይ ሰማያትን ሰራዊት ምድርን ዝፈጠርካ። ሃሌሉያ። ነዚ ኩሉ ብህይወት እተንብሮ ንስኻ ኢኻ። እቲ ኣብ ልዕሊ ኩሉ በረኸትን ምስጋና ክብ ዝበለ ክቡር ስምካ ይባረክ። እቲ ኣብ ልዕሊ ኩሉ በረኸትን ምስጋና ክብ ዝበለ ክቡር ስምካ ይባረክ። ንስኻ ሰይ በይንኻ፣ በይንኻ እወ እግዚኣብሔር ኢኻ። ሰማያት ሰራዊት ምድርን ዝፈጠርካ፣ ነዚ ኩሉ ብህይወት እተንብሮ ንስኻ ኢኻ። ሰይ። እስኪ ጣቕዒት ዕልልታ፣ ሃሌሉያ። እስኪ ንእግዚኣብሔር ክብሪ፣ ሃሌሉያ። ልበይ ኣውዲቐ እንዴ ተወኪለካ፣ ከቶ ኣይሰጋእኩን ብኸኣልነትካ። ሰይ፣ ተወኪለካ፣ ከቶ ኣይሰጋእኩን ብኸኣልነትካ። ኣየሕፈርካኒ። ተወኪለካ። ኣበርቲዕካኒ። ተወኪለካ። ኣየሕፈርካኒ። ተወኪለካ። ኣመኪሕካኒ። ተመኪሐልካ። ልበይ ኣውዲቐ። ተወኪለካ። ከቶ ኣይሰጋእኩን ብኸኣልነትካ። ልበይ ኣውዲቐ፣ ልበይ ኣውዲቐ እንዴ ተወኪለካ። ከቶ ኣይሰጋእኩን ብኸኣልነትካ። ኣየሕፈርካንን ተወኪለካ። ኣመኪሕካኒ። ኣየሕፈርካንን። ኣመኪሕካኒ። ሃሌሉያ። እቲ ኣብ ልዕሊ ኩሉ በረኸት ምስጋና ዝበለ ክቡር ስምካ ይባረክ። እቲ ኣብ ልዕሊ ኩሉ በረኸት ምስጋና ዝበለ ክቡር ስምካ ይባረክ። ንስኻ፣ ንስኻ በይንኻ፣ እወ በይንኻ እግዚኣብሔር ኢኻ። ሰማይ ሰማያት ሰራዊት ምድሪ ዝፈጠርካ፣ ነዚ ኩሉ ብህይወት እተንብሮ ንስኻ ኢኻ። ሃሌሉያ። ሰይ። ናይ መስቀል ፍቕሪ ዶ ክጅምሮ? ነይናይ ገዲፈ ኣይናይ ክገልጾ? ናይ መስቀል ስራሕ ዶ ክጅምሮ? ኣይናይ ገዲፈ ኣይናይ ክገልጾ? ሓንቲ መዓልቲ ኢልካ ዘይብሉ ኣይፈልጥን እየ። ዘመነይ ኩሉ። ሓንቲ መዓልቲ እኳ ኢልካ ዘይብሉ በሎ፣ ሃሌሉያ። ኣይፈልጥን እየ። ሓንቲ መዓልቲ፣ ሃሌሉያ። ሓንቲ መዓልቲ እኳ ኢልካ ዘይብሉ ኣይፈልጥን እየ። እቲ ኣብ ልዕሊ ኩሉ በረኸት ምስጋና ዝበለ ክቡር ስምካ ይባረክ። እቲ ኣብ ልዕሊ ኩሉ በረኸት ምስጋና ዝበለ ክቡር ስምካ ይባረክ። ንስኻ፣ ንስኻ በይንኻ፣ በይንኻ እግዚኣብሔር ኢኻ። ሰማይ ሰማያት ሰራዊት ምድሪ ዝፈጠርካ፣ ነዚ ኩሉ ብህይወት እተንብሮ ንስኻ ኢኻ። ሃሌሉያ። ሰይ። ምኽሪ መኺሮም ምስ ደርበዩኒ፣ እስኪ እንታይ ይኹን ሕልሙ እዚ ሓላሚ? ምማቱ ይተርፎን እዩ ጉድጓድ ተደርብዩ እናተባህለ ግን ክብሪ ተራእዩ። ሃሌሉያ። ከይተፈጸመ ዝወርስ ኣለዎ ብዙሕ በረኸት። ከይተፈጸመ ዝወርስ ኣለዎ። ምኽሪ መኺሮም፣ ሃሌሉያ። ምኽሪ መኺሮም ምስ ደርበዩኒ፣ እስኪ እንታይ ይኹን ሕልሙ እዚ ሓላሚ? ምማት ይተርፎ እዩ ጉድጓድ ተደርብዩ እናተባህለ ግን ክብሪ ተራእዩ። ከይተፈጸመ ዝወርስ ኣለዎ። ከይተፈጸመ ዝወርስ ኣለዎ። እቲ ኣብ ልዕሊ ኩሉ በረኸት ምስጋና ዝበለ ክቡር ስምካ ይባረክ። እቲ ኣብ ልዕሊ ኩሉ በረኸት ምስጋና ዝበለ ክቡር ስምካ ይባረክ። ንስኻ፣ ንስኻ በይንኻ፣ በይንኻ እግዚኣብሔር ኢኻ። ብህይወት ነዘምሮ ንስኻ ኢኻ። ሃሌሉያ። ሃሌሉያ። የሱስ ጎይታ፣ ኣሜን። እግዚኣብሔር ይባረክ። የሱስ ጎይታ እዩ። የሱስ ጎይታ እዩ። የሱስ ጎይታ እዩ። ሃሌሉያ። እሱ እዩ ኩሉ ዝገበረ። ኣሜን። እሱ እዩ ኩሉ ዝፈጠረ። ያ። እንተኸይድና ኸዓ ናብኡ ኢና ክንከይድ። ኣሜን። ኣብዚ ዝተርፍ የለን። ኩሉ ብኡ ንዕኡ እዩ። ኣሜን። እስኪ ሕጂ ክብሪ ክንህቦ ኢና ንእግዚኣብሔር። ክነምልኽ ኢና። ኣሜን። ሃሌሉያ። ተተሓሒዝና ኣብ ሰማይ ክንድይብ ኢና። ኣሜን። ሃሌሉያ። ሓደ ብሓሳብ ዝወፅእ ኣይሃልወና። ዝተረፈ ስራሕ እንተለኩም ድሓር ምስ ወፃኹም ትገብርዎ። ኣሜን። ብሓሳብኩም ትገብርዎ ነገር የለን። ሕጂ ግን ንእግዚኣብሔር ክነምልኽ ኢና። ኣሜን። ነቲ ዓቢ ኣምላኽ ክነምልኽ ኢና። ኣሜን። ከምልኾ እየ ክንብል ኢና። ኣሜን። ሃሌሉያ። የሱስ መንፈስ ቅዱስ ጎይታ ኣብ ማእከልና ኣሎ። ኣሜን። ሃሌሉያ። እግዚኣብሔር ብመንፈሱ ይሰርሕ ኣሎ። እቲ ዝርድኦ ክፍወስ እዩ። ኣሜን። ሃሌሉያ። እሱ ጥቓና እዩ። እሱ ቀረባና እዩ። እሱ ካብ ኣፍንጫና ይቐርብ። ኣሜን። ሃሌሉያ። የስ። ሃሌሉያ። መንፈስ ቅዱስ። Come on, Holy Spirit. ሃሌሉያ። ከምልኾ እየ እቲ ዓቢ ጎይታ፣ ከምልኾ እየ። እስኪ ተቓንየሉ በቲ ዘለማመደካ። ኣሜን። ሃሌሉያ። እስኪ ክብሪ ሃቦ ንእግዚኣብሔር በቲ ዘለማመደካ። ሃሌሉያ። የስ። ሃሌሉያ። ክብሪ ይግብኦ እዩ ንሱ። ኣሜን። ሃሌሉያ። እስኪ ሕጂ እውን ክንዲ ኢና። ኣሜን። ሃሌሉያ። ናብቲ በረኸት በቃ። ክብሪ ኣብኡ እዩ ዘሎ። ኣሜን። ሃሌሉያ። ክብሪ ዝግብኦ። ብምዱብ ግዜ ነቲ ዝበለኒ ይገብሮ ግዱይ። እመጽእ ናባኻ፣ እመጽእ ናባኻ፣ ተስፋይ እውን ገይረዮ። ኣምላኸይ ናባኻ እመጽእ ናባኻ፣ እመጽእ ናባኻ። እግዚኣብሔር ክብሪ፣ ጣቕዒት፣ ዕልልታ፣ ሃሌሉያ። ይግብኦ እዩ፣ ኣሜን፣ ሃሌሉያ። ኣምላኽ ይባርክ። እግዚኣብሔር ኣምላኽ ይባረኽ። ከመይ ቀኒኹም ብሩኻት? እንኳዕ ደሓን መጻእኩም ናብ ቤት እግዚኣብሔር ኣምላኽ። ኣምላኽ ይባረኽ። እግዚኣብሔር ሰናይ እዩ። ጥዑም ግዜ ሂቡና። ኣምላኽ ይባረኽ። ከምዚ ኣምሰለ ናይ ኣገልግሎት ግዜ ስለ ዝሃበና ኣምላኽ ነመስግኖ። ሎሚ ጋሻ ኣለና፣ ኣጋይሽ ኣለውና፣ ግን ዘገልግለና ጋሻ ኣለና። ካብ ዓዲ ጀርመን ፓስተር ሳምሶን ተስፋይ ከገልግለና ኣብዚ ቅድሚት ክጽውዖ እየ። ኣምላኽ ይባረኽ። ተላለየና ኢኻ ባዕልኻ፣ ሕራይ? መን ከም ምዃንካ። ሽቱትጋርት፣ ሽቱትጋርት። እግዚኣብሔር ኣምላኽ ይባረኽ። ከመይ ኣለኹም ቅዱሳን? ደሓን ዘለኹም ከመይ ትኾኑ? እግዚኣብሔር ኣምላኽ ይመስገን። ስለ ዝረኣኹኩም ደስ ይብለኒ። ሎሚ በጋጣሚ እየ ኣብ ማእከልኩም ክርከብ ክኢለ። ንሱ ኸኣ ብዝኾነ ናይ ሓወይ ሓዘን ኣብዚ ዓዲ ስለ ዘጋጠመ ንቐብሪ ስለ ዝመጻእኩ እዩ። ነገር ግን ሳምሶን ተስፋ ይበሃል። ኣብ ሽቱትጋርት ዘላ ናይ ሙሉ ወንጌል ቤተ ክርስቲያን ጀርመን ኣብኡ የገልግል። ልዕሊ 21 ዓመት ኣብኡ ተቐሚጠ፣ ብዝተፈላለየ ጸፍሕታት እውን የገልግል ነይረ። ኣብ ኣዲስ ኣበባ እውን ናይ ሙሉእ ግዜ ኣገልጋሊ ኮይነ ከገልግል ጸኒሐ ማለት እዩ። እግዚኣብሔር ኣምላኽ ይባረኽ። ሎሚ ግን እግዚኣብሔር ፈቒድዎ ኸዓ ኣብ ማእከልኩም ተረኺበ ኣለኹ። በይነይ ኣይኮንኩን፣ ዳርጋ ብዙሓት ፋሚሊ ኢና ዘለና። ኣሕዋተይ ኣለዉ፣ ኣሓተይ ኣለዋ። ብዙሓት ፋሚሊ ኣለና ኣብ ማእከልኩም። ኩላቶም ብጎይታ እዮም። ስለዚ እግዚኣብሔር ኣምላኽ ይመስገን። ሎሚ ኸዓ ኣብ ማእከልኩም ተረኺብና ኣለና። በቃ ስለ ዝገበርኩምልና ሓልዮትን ኩሉን እግዚኣብሔር የመስግን። ብፍላይ ፓስተር እግዚኣብሔር ይባርካ። ንሓውና ዝገብሮ ሓልዮትን ክንክንን ኩላትኩም ከኣ ኣብ ዘለኹም ኣገልገልቲ ንፈልጥ ነይርና። ስለዚ በዚ ኣጋጣሚ ኸዓ ከመስግነኩምን ክባርኸኩምን እፈቱ። እግዚኣብሔር ኣብዚሑ ይባርኩም፣ ጸጋ የብዝሓልኩም። ታንክ ዩ። ኦኬ፣ ክቕጽል? እሺ። እግዚኣብሔር ኣምላኽ ይመስገን። ጎይታ ይባረኽ። ቁሩብ እቲ ጀማምራና እንድዩ፣ ኣብ ቤተ ክርስቲያነይ ድሕሪ ኣምልኾ መባእ እዩ ዝእከብ። ደሓር ኢና ናብ ቃል ኣምላኽ ንኸይድ። ንሱ መሲሉኒ እሞ እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ይባረኽ። ስለዚ ከምዚ ካብ በልኩ እዚ ይመስል፣ ያው 30 ዓመት ሙሉእ ግዜ ኣገልግሎት ሂበ ኣለኹ። 25 ዓመት ምስ በዓልቲ ቤተይ ጽቡቕ ናይ ሓጎስ ናብራ ነቢረ ኣለኹ። ስለዚ እግዚኣብሔር ኣምላኽ ይመስገን። ዕድመ ምግማት ግን ኣይፍቀድን እዩ። ኣብዚ ከል እግዚኣብሔር ኣምላኽ ይመስገን። ጎይታ ይባረኽ። ስለዚ ሓቢርና ቃል ኣምላኽ ክንካፈል ኢና። ክልተ ነገር እየ ኣተኲረ ክዛረብ ጸልየ ቅድሚ ናብ ቃል ኣምላኽ ቅድሚ ምኻደይ። እግዚኣብሔር ኣምላኽና ዝተመስገነ ይኹን። ብዛዕባ እንሓልፎ ነገር እንድየ ክዛረብ፣ ብዛዕባ መከራ። መቸም መከራ ክንብል ከለና ብዙሕ ግዜ ወይም ደሞ ቴስት ክንብል ከለና ዝተፈላለየ ትርጉም። ኣብዚ ዘመን እዚ መከራ የለን፣ ብጎይታ እንድሕር ኮንካ ዋላ ሓንቲ መከራ፣ ባዕልና እነምጽኦ ዝተፈላለየ ትርጉም ይወሃቦ እዩ። ነገር ግን ማንም ሰብ ካብ መከራ ክሃድም ስለ ዘይክእል፣ ብዝተፈላለየ ነገር ድማ ኣብ ህይወቱ ስለ ዘጋጥሞ ነገር ኣሎ። ነገር ግን መጨረሻ መከራና ከዓ ሓደ ነገር ዘፍልጠና ነገር ስለ ዘሎ እቲ ዘፍልጠና ክንርኢ ኢና። ቅድሚኡ ግን ሸውዓተ ነጥብታት እየ ክዛረብ ምሳኹም። ብዛዕባ ሸውዓተ ነጥብታት እየ ክዛረብ፣ ሸሞንተ፣ ሻሙነይቲ ግን መጨረሻ ከጠቓልል እየ። ቅድሚኡ ግን ኩላትና እግዚኣብሔር ኣምላኽ ይባረኽ፣ ስሙ ብሩኽ ይኹን። ንኽብሪ እግዚኣብሔር ነቲ ቃል ኣምላኽ ድማ እግዚኣብሔር ምግላጽ ክበና ሓፊርና ኩላትና ደው ኢልና ክንጽሊ ኢና። እግዚኣብሔር ኣምላኽ ዝተመስገነ ይኹን። ሰማያዊ ቅዱስ እግዚኣብሔር ኣምላኽና ነመስግነካ ኣለና። ሎሚ ድማ ፍቓድካ ኮይኑ ኣብዛ ማሕበር እዚኣ ብህያው ቃልካ ክትራኸበና ጎይታ ስለ ዝፈተኻ ተመስገን። ኣቦ ኩሉ ካባኻ እዩ እሞ እግዚኣብሔር ኣምላኸ ንነፍሲ ወከፍ እንሆ ናብዓኻ ደልያ ዝመጸት ነፍሲ ንልባ ዝኸውን ቃል ንዓ ዝኸውን ቃል ተዛሪብካ እግዚኣብሔር ኣምላኸ ምድረ በዳ ለምሊሙ ሓዘና ተለዊጡ እግዚኣብሔር ኣምላኸ ብተስፋ ቃልካ ተጸናኒዓን ለምሊማን ክትወፅእ ብጎይታ የሱስ ክርስቶስ ስም እጽሊ ኣለኹ። እግዚኣብሔር ኣምላኸ ንስኻ ሓያል ኣምላኽ፣ እንሆ ልዑል ኣምላኽ፣ እግዚኣብሔር ኣምላኸ ኣብዚ ጉባኤ ንስኻ ልዕል ክትብል ብጎይታ የሱስ ክርስቶስ ስም ኣሕሊፍና ንበካ ኣለና። ኣነስ ኣብ ቅዱስ ከረነይ ንጉሰይ ሾምኩ ከም ዝበለ ባርያ ዳዊት እግዚኣብሔር ኣምላኸ ንሸመካ ኣለና። ኣብዚ መድረኽ ንሸመካ ኣለና። ኣብ ከናፍረ ይሸመካ ኣለኹ። ኣብ ኣተሓሳስባ ይሸመካ ኣለኹ። ኣብዚ ጉባኤ ይሸመካ ኣለኹ። ንስኻ በይንኻ ክበር፣ ንስኻ በይንኻ ተረአ፣ ንስኻ በይንኻ ልዕል በል፣ ንስኻ በይንኻ ንገስ። እግዚኣብሔር ኣምላኸ ኣብ ቃልካ ፈውሲ ይመሓላለፍ። እነሆ እግዚኣብሔር ኣምላኸ ንዝሓዘነት ልቢ ምዝናን ይኹነላ፣ ንዝሓመመት ነፍሲ ምፍዋስ ይኹነላ። ኣጋንንቲ ይውፁ፣ ሕሙማት ይሕወዩ፣ ማእሰርቲ ይፈታሕ፣ ክብሪ ኣምላኽ ይገለጽ፣ መንግስቲ ኣምላኽ ይተኣወጅ። እግዚኣብሔር ኣምላኸ ምስፋሕ ቃል ኣምላኽ፣ እነሆ ምስፋሕ መንግስቲ ኣምላኽ ነዛ ማሕበር እዚኣ ይኹነላ። እግዚኣብሔር ኣምላኸ እነሆ ድማ ጎይታ እግዚኣብሔር ኣምላኸ ቴንዳታታ ትገትር፣ ካስማታታ ትገትር፣ ናይ እግዚኣብሔር ክብሪ ይገለጸላ። እግዚኣብሔር ኣምላኸ ብኢየሱስ ክርስቶስ ስም፣ ብኢየሱስ ክርስቶስ ስም ምኽፋት ይኹን፣ ምኽፋት ይኹን፣ ምልቃቕ ይኹን፣ ምልቃቕ ይኹን ብጎይታ የሱስ ክርስቶስ ስምን ስልጣንን ጸልየ ኣለኹ። እግዚኣብሔር ኣምላኸ በቲ ዓብ ስምካ ንጽሊ ኣለና። ህያው ቃልካ ኣብርሃልና፣ ኣብ ቃልካ ተኣምራት ክንርኢ ዕንችና ክፈተልና። ኩሉ ካባኻ እዩ፣ ኩሉ ብኣኻ እዩ። ነመስግነካን ነኽብረካን ኣለና። ክብሪ ኩሉ ንስኻ ውሰዶ። ሃሌሉያ፣ ሃሌሉያ። ተመስገን፣ ተባረኽ፣ ልዕል በል በቲ ዓቢ ስምካ፣ በቲ ልዑል ስምካ፣ ብስም ወድኻ የሱስ ክርስቶስ ኣሜን። እግዚኣብሔር ኣምላኽ ይባረኽ። ኮፍ ክንብል ኢና። ስሙ ብሩኽ ይኹን። እምበኣር ጎይታ ይመስገን። ሓደ ሓደ ግዜ ወይኒ ስለምንታይ እዩ ዝጽሞቕ? ወይኒ ዝጽሞቕ ብብዙሕ ፕሮሰስ ይሓልፍ እሞ፣ ስለዚ ኣብ እስራኤል እንድሕር ከይድኩም መሕምተሊ ወይኒ ዝበሃል ኣሎ። መሕምተሊ ወይኒ ኩሉ ምስ ተኣከበ ረጋጻይ መጺኡ ይረግጾ፣ ይሕምትሎ። ሽዑ ካብቲ ወይኒ ገፈል ዝመስል ምስ ወፀ፣ እቲ ጽማቕ ወይኒ ንበይኑ እንታይ ኸውን? ጸረር ኢሉ ብሞ ይወፅእ፣ ይምላእ። ንዕኡ ኸዓ ምስ ተጻረየ ኣዝዩ መቐረቱ እንታይ ይኸውን? ጥዑም ይኸውን ማለት እዩ። ስለዚ እግዚኣብሔር ኣምላኽ ይባረኽ። ብዛዕባ ወይኒ ክንዛረብ ከለና፣ ብዙሕ ግዜ መጽሓፍ ቅዱስና ወይኒ ናይ መቐረት፣ ናይ መንፈስ ቅዱስ ኣብነት፣ ናይ ምስ ብዙሕ ነገር እዩ ዘተሓሕዞ። ንምንታይ እንድሕር ኢልናዮም፣ ሓደ ሓደ ግዜ ድማ ኣብ ህይወትና እንሓልፎ ነገር እንሆ ናብቲ ጽቡቕ ነገር ዘሳግረና፣ መቐረትና ካብ ህይወትና ዘውፅእ፣ ነገርና ላዛና ናይ እግዚኣብሔር ነገር ዝያዳ ኣብ ህይወትና ንኽረአ ዝገብር ደኣ እምበር ንዓና ዘጥፍእ ነገር ኣይኮነን። ሓደ ግዜ እግዚኣብሔር ክዛረብ ከሎ ኣብ ኤርምያስ ምዕራፍ 48 ፍቕዲ 11 ንሞኣብ ከምዚ ኢሉ ተዛሪብዋ። ሞኣብ ካብ ንእሽቶኣ ጀሚራ ህድእቲ ነበረት፣ ኣብ ልዕሊ ሓተላኣ እውን ዓረፈት። ካብ ሳርማ ናብ ሳርማ ኸዓ ኣይተቐጥፈትን፣ ተማሪኻ ድማ ኣይከደትን። ስለዚ ጣዕማ ኣርነበት፣ መኣዛኣ እውን ኣይተለወጠን። ሕጂ ናይ ሞኣብ ነገር ክዛረብ ከሎ እንታይ እዩ ዝብል ዘሎ? ሞኣብ ብዛዕባ ሓደ ፍርዲ እኳ ይዛረብ እንተሎ፣ ካብኡ ዝነውፅኦ ነገርሲ ሞኣብ ሓደ ነገር እያ ኮይና። ካብ ንእሽቶኣ ጀሚራ እንታይ ይብላ ኣሎ? ህድእቲ ነበረት። ምንዋጽ ዝበሃል ኣይነበራን፣ ኣይተንቀሳቐሰትን። ሃዲኣ ዝተቐመጠት እያ። ኣብ ልዕሊ እንታይ እያ ዝዓረፈት እያ ኢልዋ? ኣብ ልዕሊ ሓተላኣ እንታይ ኢላ ኣላ? ኮፍ ኢላ ኣላ። ነገር ግን ካብ ሳርማ ናብ ሳርማ ከዓ እንታይ ኣይገበረትን? ኣይተቐጥፈትን። መቕጣፍ ትፈልጡ ድኹም? መቕጣፍ ማለት እንታይ ማለት እዩ እንድሕር ኢልና፣ መቕጣፍ ኣደታትና ስዋ ከጻርያ ከለዋ መጀመርያ ሳርማ ሒዘን ነትን ብላዕሊ ዝጸረየ ስዋ እንታይ ይገብርኦ? ምስ ኣፍሰስኦ ኣብቲ ሓተላ ክበጽሓ ከለዋ እንታይ ይገብርኣ? ይቐጥፍኦ። ነቲ ሓተላ እንታይ ይገብርኦ? ይደኽዕዎ። ስለዚ ከምኡ እንዳገበረ ወይኒ ክጻረ ከሎ ከዓ ካብ ሓደ ናብ ሳርማ ናብ ሓደ ሳርማ፣ ካብ ሓደ ሳርማ ናብ ሓደ ሳርማ ኩሉ ግዜ እንዳተገላበጠ እንታይ ይኸውን? ይጸሪ። ደሓር እቲ ፒውር ዝኾነ፣ እቲ ጽሩይ ዝኾነ ነገር ይረአ እሞ መቐረቱ ጥዑም ይኸውን። ብጣዕሚ መቐረቱ ጥዑም ይኸውን። ሰባት ክሰትይዎ ከለዉ ይብህግዎ። ስለዚ ብቲ ዝተጻረየሉ መጠን ከዓ እቲ መቐረት ፍልል ኣለዎ፣ እቲ ኳሊቲ ናቱ ይፈላለ ማለት እዩ። ሓደ ሓደ ግዜ ኣብ ህይወትና፣ ብዙሕ ግዜ ጸላኢኻ መን እዩ እንድሕር ኢልና ተዛሪብና፣ ብዙሕ ግዜ ኩላትኩም ከም ትምልሱለይ ርግጸኛ ኢኹም። መን እዩ ጸላኢኹም እንድሕር ኢለኩም፣ መጀመርያ ተምጽዎ ሰይጣን ከም ዝኾነ፣ ዋላ ሓንቲ ሕቶ የብሉን። ቀዳማይ ጸላኢና መን ኢና ነምጽኦ? ሰይጣን ኢና ነምጽኦ። ደሓር ካልኣይ እንድሕር ኢልኩም ከዓ ኣይኮነን እዩ ወይ ዓለም ከምዚ ክትብሉ ኢኹም። ሕጂ ሓደ ጸላኢ ግን ኣለና። ናይ ገዛእ ርእስኻ ጸላኢ ገዛእ ርእስኻ ኢኻ። ስለዚ ንገዛእ ርእስኻ እንድሕር ደኣ ስዒርካ፣ ንገዛእ ርእስኻ እንድሕር ስዒርካ ንሰይጣን ክትስዕሮ ኢኻ። ንሰይጣን ክትስዕሮ ከለኻ ዋላ ሓንቲ ጸገም የብልካን። መጀመርያ ግን ኣብ ገዛእ ርእስኻ እንድሕር ተዓዊትካ ኣብ ካልእ ነገራት ክትዕወት ቀሊል እዩ። ስለዚ እቲ መጀመርያ ቃልሲ ዘሎ እግዚኣብሔር እውን ብዙሕ ግዜ ዝውድኣሉ ኣባይን ኣባኻትኩምን እዩ ትስርሑ። ስለዚ ንስኻ እንድሕር ደኣ ንርእስኻ ስዒርካ፣ ኣነ መጀመርያ ጸላእየይ ሳምሶን እዩ። ንሳምሶን እንድሕር ስዒረዮ፣ ሳምሶን እንታይ ይደሊ? ሳምሶን ልዕልና ክደሊ እዩ። ሳምሶን ህርፋን ኣለዎ። ሳምሶን ክብረት ክደሊ እዩ። ሳምሶን ገዛእ ርእሱ ስም ከግንን ክደሊ እዩ። ሳምሶን ካብ ናይ እግዚኣብሔር ንላዕሊ ናቱ ነገር ክረአ ክደሊ እዩ። ምኽንያቱም ሰብ ብተፈጥሮኡ ከምዚ ዓይነት ባህሪ ምስኡ ዝለገቦ ነገር እዩ። ምስ ሓጢኣት ዝለገቦ ነገር እዩ። ምስ ገዛእ ርእሱ ዝተተሓሓዘ ነገር እዩ። እግዚኣብሔር ብክርስቶስ የሱስ ምስ ለወጠና ነዚ ነገር እዚ ካባና እንታይ ክገብሮ ይደሊ? ክኣልዮ የውፅኦ። እዚ ሓሰር እዚ ከውፅኦ እዩ ዝደሊ። ነዚ ሓሰር እዚ ከየውፃእና ንሰባት ኣይንምቅርን ኢና። ነዚ ሓሰር እዚ ከይወፅኣ ኣገልግሎትና ኣይጥዕምን እዩ። ነዚ ሓሰር እዚ ከይወፀ ነገርና ኣይፅብቕን እዩ። ስለዚ ኩሉ ግዜ ቃልሱ እግዚኣብሔር ኣባይ፣ እቲ ዓቢ ቃልሱ ምሳና እዩ። ምሳና እዩ። ስለዚ ምሳሌ እንድሕር ወሲድና ምስ ያዕቆብ ብዙሕ ቃልሲ እዩ ኣሕሊፉ። ኣይኮነን ድዩ? ስለዚ ድሓር ኣብ መጨረሻ ግን እንታይ ገይሩ? ኣካይዱ ለዊጥዎ፣ ተንኪፍዎ። ኣይኮነን ድዩ? ምስ ተንከፎ እምበኣር ሕጂ ጎይታ እንታይ ኢና ንርኢ ዘለና? ኩሎም ናይ ቀደም ኣቦታትና እንድሕር ርኢና ጎይታ ንዕኦም እቲ ትኽክል ምርዳእ፣ እቲ ክኾንዎ ዝግብኦም ነገር ከምፀሎም እዩ ዝደሊ። ኣብኡ እንድሕር በፂሕና ተደለይቲ ኢና ንኸውን። ኣነ መንፈሳዊ ነገር እንድሕር ኣምፅኤልኩም፣ ሎሚ መፅኤ ኣለኹ፣ ገልጊለ ኣለኹ። ድሓር ድሕሪ ሰሙን ዋላ ድሕሪ 3 ወርሒ እንተመቂረኩም ሲ እንታይ ክትገብሩኒ ኢኹም? ትፅውዕኒ ዶ ኣይትፅውዕንን? ትፅውዕኒ። ምኽንያቱ ተደላይነተይ ንዓኹም ጥዑም ክኸውን ዝኽእል ንስኻትኩም መንፈሳዊ ነገር ደሊኹም፣ መንፈሳዊ ነገር እንድሕር ደኣ ሂበኩም፣ እንድሕር ደኣ ዓጊበኩም እንታይ ትኾኑ ኣለኹም ማለት እዩ? ናይ ግድን እየ ክትደልዩኒ። ኣይኮነን ድዩ? ስለዚ እቲ ነገር ዘሎ ኣነን እግዚኣብሔርን ኢና ማለት እዩ። ንስኻን እግዚኣብሔርን ብዘለኩም ርክብ ኢኻ ንቤተ ክርስቲያንካ በረኸት ትኸውን፣ ኣብ ሓዳርካ በረኸት ትኸውን፣ ኣብ ሃገርካ በረኸት ትኸውን፣ ኣብ ስራሕካ በረኸት ትኸውን፣ ኣብ ከባቢኻ በረኸት ትኸውን። ስለዚ እግዚኣብሔር እቲ ዝዓበየ ስርሑ ምሳይን ምሳኻትኩምን እዩ ዘለዎ። ስለዚ ሞኣብ ግን እንታይ እያ ደልያ ዘላ? ሓደ ሓደ ግዜ ኣብ ገዛና ቀደም እንድሕር ስዋ ተጸሚቑ፣ መቸም ናይ ስዋ ነገር ክዝክሮ ከለኹም ናብ ካልእ ሓሳብ ከይትሓስቡ፣ ግን ኣብ ጠርሙስ እሞ ይቕመጥ። ድሓር ክጸሪ ከሎ እቲ ሓተላ ኣበይ ይድቅስ? ኣብ ታሕቲ ይድቅስ። እቲ ጽራይ ከመይ ይኸውን? ኣብ ላዕሊ ይኸውን። ሽዑ ክትርእይዎ ከለኹም ጽቡቕ ጽሩይ እዩ ዝመስል። ስለዚ እዚኣ ኸኣ እንታይ እያ ኮይና ዘላ? ሃዲኣ ዓረፈት። ገለ ገለ ሰባት ጥዑማት እዮም። ጥዑማት ክብለኩም ከለኹ እንታይ እዮም ድሕልኩምኒ? ሰላም፣ ጎይታ ይባርኽካ፣ ደሓን ዘለኻ? ጥዑም፣ ኩሉ ጽቡቕ። ኣካይድኦም ውሱን እዩ። ምሳኻም ዘለዎም ርክብ እውን ዲስታንሱ ድሓር ብኩሉ ኩነታቶም ፓ ከመይ ዝበለ መንፈሳዊ ሰብ እዩ ዝብል ሮንግ ምርዳእ ንርዳእ። ሮንግ እዩ። ምኽንያቱም ሼክ እንተመፂኡ ኸ፣ ምንዋፅ እንድሕር መፂኡ ኸ፣ እቲ ኣብ ውሽጢ ዘሎ ሓተላ እንታይ ክኸውን እዩ? ቡን ክብል እዩ። ሓራቕ ድየ? ዝተፈላለየ ነገር ድዩ? ስለዚ ነገራት ብምሉኡ ይወፅእ። ስለዚ ናትና ናይ ካራክተር መዐቀኒና ሰለስተ ቦታ እዩ። ሓደ ኣብ ሓዳርና ኢና ንዕቀን፣ ኣይኮነን ድዩ? ካልኣይ ኣብ ስራሕና ኢና ወይ ከዓ ሳልሳይ ከዓ ኣብ ኣገልግሎትና ኢና። ስለዚ ናተይ ናታትኩምን ጥዑምነት መቐረት ስፒሪቹዋል ነገርና መንፈሳዊ ነገር ንርኢ እንድሕር ኮይንና መዐቀኒ እዩ። ቀዳማይ ኣብ ሓዳርና ኢና ንዕቀን። ካልኣይ ኣብ ኣገልግሎትና እውን ምስ መጋለግልትና ዘለና ርክብ መንፈሳዊ ነገር ዲና ንገብር? ናተይ ድየ ዝደሊ? ክብሪ ርእሰይ ድየ ዝደሊ? ንኣሕዋተይ ድየ ዝድግፍ? ዝጉንፅ ድየ? እግዚኣብሔር ክኸብረለይ ድየ ዝደሊ? ናይ ብሓቂ እቲ ሞቲቭ፣ እቲ ሃቐና ናይ ልበይ እንታይ እዩ? እዚ ብምሉኡ እግዚኣብሔር ይሪኦ እዩ። ሰብ ላዕሊ ላዕሊ ክርኢ ይኽእል፣ እግዚኣብሔር ግን ልብን ኩላሊትን ዝምርምር ኣምላኽ እዩ። ስለዚ ርክቡ እግዚኣብሔር ምሳና ኣብ ውሽጢ እዩ ዝምርምረና። እግዚኣብሔር ኣምላኽ ይባረኽ። ስለዚ እዚ ክኸውን ከሎ እግዚኣብሔር ዝደልየና ጉኑናት ኮይንና ወይ ዝተፈላለየ ሰባት ምዃንና ኣይኮነን። እግዚኣብሔር ዝደልየኩና ንሕና ንወዱ ንየሱስ ክርስቶስ መሲልና መንፈሳውያን ኮይንና ክንነብር እዩ ዝደልየና። እምበር ብዝተፈላለየ መስርዕ ኢና ንሕና ንሰብኽ ኣለና። ካባና ንላዕሊ ዘገልግሉ ብዙሓት ኣለዉ ብቲ ኣካላት። ስለዚ እግዚኣብሔር ኣምላኽ ይመስገን። እሞ ክንሓልፍ ከለና ደኣ፣ ክንገላበጥ ከለና ደኣ ከመይ ኢና ንገላበጥ? ኣብ ኢድ እግዚኣብሔር እዩ። እግዚኣብሔር ኣምላኽ ይባረኽ። ጎይታ እንታይ ገይርዎ ኣሎ? ሒዝዎ ኣሎ። ንምንታይ? እንታይ ከይንኸውን? ዝተፈላለየ ጸገማት ምእንቲ ከይጋጥም እዚ እዩ። ሕጂ ክንሓድጎም ዘይብልና ሓደ ሓደ ነጥብታት ክዛረብ እየ። ኣብቲ መከራና። ያዕቆብ ምዕራፍ 5 ፍቕዲ 10፣ ኣቱም ኣሕዋተይ፣ ነቶም ብስም እግዚኣብሔር እተዛረቡ ነቢያት ኣርኣያ ሓሳረ መከራን ትዕግስትን እንታይ ግበርዎ ይብል። ያዕቆብ 1:12 ኸዓ፣ ተፈቲኑ ምስ ወፀ ነቲ እግዚኣብሔር ነቶም ዘፍቅርዎ ዘተስፈዎም ኣኽሊል ህይወት ክቕበል እዩ እሞ፣ እቲ ብፈተና ዝዕገስ ሰብሲ እንታይ እዩ? ብፁዕ እዩ። ስለዚ ኣብ ህይወትና ወይ ድማ ክነገልግል ከለና ወይ ድማ እንዳገልገልና እውን ብዝተፈላለየ መከራ ክንሓልፍ ከለና ክንገድፎም ዘይብልና ነገራት ኣለዉ። ቀዳማይ ጸሎት ኣይትሕደግ። ጸሎት ክትሓድግ የብልካን። ጸሎት ኣገዳሲ ነገር እዩ። ምስ እግዚኣብሔር ዘራኽበካ እዩ። ምስ መንፈሳዊ ነገር፣ ምስ እግዚኣብሔር ዘሎ መስመር ኩሉ እቲ ዋና ነገር ናይ ጸሎት ነገር እዩ። ስለዚ ፓስተር ቾ፣ ያንግ ቾ እንታይ ኢሉ? ጸሎት መስመር ኣለዎ ኢሉ። ምኽንያቱም ሓደ ሰብ እንዳጸለየ ክኣቱ ከሎ መጀመርያ ኣብቲ ናይ ደገ፣ ኣብቲ ቤተ መቕደስ እቲ ናይ ድኳን መራኸቢ፣ ቅድስቲ ኣለዎ፣ ቅድስተ ቅዱሳን ኣለዎ፣ እቲ መሰውእ ቦታ ከ ኣሎ። ስለዚ ኣብቲ መሰውእ ገልገልጠም ኢኻ ትሰምዕ። ካራ ኣምጽኣዮ፣ ነታ በጊዕ ሕዛ ገለታት እዩ። ኣብቲ ውሽጢ፣ ኣብቲ ማእከላይ ክትኣቱ ከለኻ ኣምልኾ ኢኻ ትመጽእ። ኣምልኾ ኣሎ። ስለዚ ኣብ ኣምልኾ መንፈስ ኢኻ ትኣቱ። ኣብ መንፈስ የእትወካ እዩ ኣምልኾ። ልዕሊ ኣምልኾ ኸዓ ናብቲ ቅድስተ ቅዱሳን ውሽጢ ዝኣቱ፣ ናብቲ ሊቀ ካህኑ ዝኣቱ ኸዓ ብጸሎት ናብ ውሽጢ መቕደስ ክትኣቱ ከለኻ ኸዓ ሄዝ ሽዑ ይትዛረብን ኢኻ። ኣብ ቅድሚ እግዚኣብሔር ትወድቕ ኢኻ። እግዚኣብሔር ኣምላኽ ይባረኽ። ሽዑ ኩለንተናኻ እዩ ዝፈስስ። ኣብ ቅድሚ እግዚኣብሔር ኢኻ ትፈስስ። ሽዑ ክብሪ እግዚኣብሔር ኢኻ ትርኢ። ኣብዚ ስቴፕ እዚ ዝኣተወ ሰብ ብዙሕ ኣይኮነን ዝዛረብ። ብዙሕ ኩነታት ኣይኮነን ዝብል። እንታይ እዩ ዝብል? ኣብ ዝኸዶ ኩነታት ኩሉ ናይ እግዚኣብሔር ክብሪ እዩ ኣብ ህይወቱ ዝግለጽ። ሓደ ሓደ ግዜ ብጻዕርና ኣይኮንና ነፍሳት ነምጽኦም። ሓደ ሓደ ግዜ መንፈሳዊ ነገር እንሰርሖ፣ እነከናውኖ ብናትና ጻዕሪ ኣይኮነን። ካባና ዝድለ ምስ እግዚኣብሔር ምዃን እዩ። ካብ እግዚኣብሔር ምስ ኮንና ናይ እግዚኣብሔር ነገር እዩ ዝልቀቐልና። ስለዚ እቲ ዝልቀቐልና መንገድን መስመርን እንድሕር ፈሊጥና ኢና መንፈሳውያን ኮይንና ክንዓቢ እንኽእል። እግዚኣብሔር ኣምላኽ ዝተመስገነ ይኹን። ስለዚ ኣብ ወጥሪ፣ ኣብ ከቢድ ወጥሪ ክንከውን ከለና፣ ብዝተፈላለየ ነገራት ክንሓልፍ ከለና፣ እቲ ቀንዲ ክንገድፎ ዘይብልና ሓደ ነጥቢ ምጽላይ ክንገድፍ የብልናል። ኩላትኩም እትፈልጥዎ ጥቕሲ ኣለና። እንታይ ዝብል? ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። እግዚኣብሔር ኣምላኽ ይባረኽ። እንደገና ኸዓ እንታይ ይብል? እዚኣ ጥቕሲ እዚኣ ከንብበልኩም፣ ያዕቆብ ምዕራፍ 1 ቁጽሪ 3፣ እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩም፣ ሓንቲ እኳ ኸየጉደልኩም ፍጹማትን ምሉኣትን ምእንቲ ክትኮኑ፣ እታ ትዕግስቲ ፍጹም ግብሪ ይሃልዋ። ሓደ ካባኻትኩም ጥበብ እንተ ጎደለቶ ግና፣ ነቲ ከየስተሓፈረ ንኹሉ ብልግሲ ዝህብ ኣምላኽ ይለምኖ፣ ክወሃቦ እውን እዩ። እግዚኣብሔር እንድሕር ጠቒሙካ እንታይ እዩ ዝበካ እንድሕር ኢልኩም፣ ክትጽሊ ከለኻ ጥበብ እዩ ዝበካ። ኣምሓሩ ሓደ ደስ ዝብል ምስል ኣለዎም። እግዚኣብሔር ሲጣላ አይማታም በብትር፣ እያደናገረ ይሰውራል ምክር። እግዚኣብሔር እንድሕር ተባኢሱካሲ በትሪ ቆሪጹ ይኮነን ዝሃርመካ፣ እንታይ ደኣ ይገብረካ? ምኽሪ ይስውረልካ። ምኽሪ እንድሕር ሰዊሩልካ እንታይ ኮንካ ኣለኻ? ጠፊእካ ኣለኻ። ምኽሪ ኣገዳሲ ነገር እዩ። ጥበብ ኣገዳሲ ነገር እዩ። ጥበብ ትረክብ ከዓ ካብ ኣምላኽ ኢኻ ትርከብ። ጥበብ ንኽትረክብ ከዓ ኣብ ቅድሚ እግዚኣብሔር ብጸሎት እንታይ ክትገብር ኣለካ? ክትቀርብ ኣለካ። ስለዚ ኣብ መከራኻ ብጸሎት ምስ እትቐርብ እግዚኣብሔር ዝህበካ እንታይ እንድሕር ኢልኩምኒ፣ ጥበብ እዩ ዝበካ። ጥበብ ምስ ሃበካ ከዓ መውፅእ በካ። ዘደንቕ ነገር እዩ ዝኸውን። ከም ጥበብ ነገር ቀሊል ነገር ከይመስለኩም። ኣብ ዝኾነ ይኹን ነገር እግዚኣብሔር ክንልምኖ ከለና፣ ሰለሞን ክልምኖ ከሎ ካብዚ ኩሉ ነገር ዝለመኖ ጥበብ ስለ ዝለመኖ ከመይ ከም ዝተሓጎሰን ከመይ ከም ዝኾነን ንፈልጥ ኢና። እቲ ካልኣይ ኩሉ ነገርና ኣብ ኣምላኽ ክነውድቆ እዩ ዝግባኣና። ምስቲ ነገርና ክንተሓሓዝ የብልናን። ኣብ መከራና ብዝተፈላለየ ነገር ክንሓልፍ ንኽእል ኢና። ኩላትኩም ትፈልጥዎ፣ ንሱ ይሓልየልኩም እዩ እሞ ኩሉ ሓልየትኩም ኣብኡ እንታይ ግበርዎ? ኣውድቕዎ ይብለና እዩ። እግዚኣብሔር ኣምላኽ ይባረኽ። ቀዳማይ ጴጥሮስ 5:7። ኩሉ ነገርና ኣብ ኣምላኽ፣ ምሳና ዝተሓሓዝ ነገር የለን። ስለዚ ንኣምላኽ ክንህቦን ኣብ ኣምላኽ ክንዓርፍን እዩ ዘለና እምበር ብዝተፈላለየ መንገዲ ክንሓልፍ ከለና፣ ከምቲ ወይኒ ተጸሚቑ ኳሊቲኡ ሓልዩ ንመቐረት ዝኸውን፣ ንሕና ከዓ ብንሓልፎ ነገራት ኩሉ ግዜ ምስ ሓለፍና ንበረኸት እዩ ዝገብረና። እግዚኣብሔር ኣምላኽ ይባረኽ። ኳሊቲ ናትና እንዳወሰኸ እዩ ዝኸይድ እምበር እቲ ዝመፀ ነገር ንዓኻ ከጥፍእ ኣይኮነን። እንታይ እዩ ከውፅእ እንድሕር ኢልካ፣ ገለፍ እዩ ከውፅእ። እንታይ እዩ ከውፅእ? ኣነነት እዩ ከውፅእ። እንታይ እዩ ከውፅእ? ዝተፈላለየ ነገራት ካብ ህይወትካ ዝኣልዮም ነገራት ኣለዉ። ካብኡ ብዝተረፈ ግን ብትሓልፎ መንገዲ ንእግዚኣብሔር ክብሪ ዝጥዕም ነገር ካብ ህይወትካ ከውፅእ እዩ። እቲ ሳልሳይ ምስጋና ዘይምሕዳግ እዩ። ብምስጋና ዓወት ኣሎ። እስኪ ብምስጋና ዓወት ኣሎ በልዎ። ኣብ መከርኡ ዘመስግን። ምክንያቱም ምስጋና እንታይ ዝገብር? የኽብረኒ እዩ ዝብል። ዘቕርብ? ኖ፣ ኖ። ምስጋና ዝስውእ እንታይ ይገብረኒ? የኽብረኒ። ኣብ መንጎ መስዋዕትን ምቕራብን እፈላለዩ። ንኣምላኽ ክተመስግን ትኽእል ኢኻ። እግዚኣብሔር ተመስገን ክትብል ትኽእል ኢኻ። ምስ ጣዕመካ ከተመስግን ትኽእል ኢኻ። ኣብ ጽቡቕ ኩነታት ኮንካ ከተመስግን ትኽእል ኢኻ። ኣብ ዝተፈላለየ ዘሐጉስ ነገር ኮንካ ከተመስግን ትኽእል ኢኻ። እሱ ምስጋና እዩ። ክትዘልል እውን ትኽእል ኢኻ። መርዓ ክኸውን ከሎ ከመይ ዲና ንዘልል? ስለ ዝተሓጎስና ዶ ኣይኮነን? እወ፣ ስለዚ ኣብኡ ኣብ ተሓጎስና ኣብኡ ኮይና ኖ፣ ግን መስዋዕቲ ምስጋና እዩ ዝብለና። ዋጋ እንዳኸፈልካ ንእግዚኣብሔር ኣብ መከራ ከለኻ፣ ኣብ ከቢድ ኮንዲሽን ከለኻ፣ ክተመስግነሉ ኣብ ዘይትኽእል ኩነታት ከለኻሲ፣ ኦ እግዚኣብሔር ኣምላኽ የመስግነካ ኣለኹ። ንስኻ ልዑል ኣምላኽ ኢኻ፣ ብስራሕካ ዘይትጋገ ኣምላኽ ኢኻ። ስለዚ ዝሓልፎ ዘለኹ ኩሉ ብፍቓድካ ስለ ዝኾነ የመስግነካ ኣለኹ። ስለዚ ኣነ ብዝሓልፎ ነገር ብምሉኡ ንስኻ ኢኻ ዓቢ፣ ንስኻ ኢኻ ፈላጥ። ሓደ ሓደ ግዜ እኮ ኣሕዋተይ፣ ንሕና ኢና ንኣምላኽ ክነማኽሮ ንደሊ። እግዚኣብሔር መን እዩ ዘማኽሮ? ኣይኮነን ድዩ? ዋላ ሓደ ከማኽሮ ኣይክእልን እዩ። ኢዮብ በቲ ዝሓልፎ ዝነበረ መከራ ምስ እግዚኣብሔር ክማጎት ደልዩ። እግዚኣብሔር እንተዝረኽቦ፣ እንተዝሓቶ፣ እንታይ እንተዝገብረለይ ከ? እወ፣ እንተዝምልሰለይ፣ እንተዝምልሰለይ እስኪ ክሓቶ። ኣየናይ ኣነ ብጽድቂ ብሕማቕ መንገዲ ዝኸድኩ? ኣየናይ ኣነ ዓሚፀ እዚ ኩሉ መከራ ዘጋጥመኒ ዘሎ? ብየናይ መንገዲ ኸይዲ እየ ኣነ? እሞ በይ እዩ ዝርከብ እግዚኣብሔር? እግዚኣብሔር እንተዝረኽቦ እሞ እንታይ እንተዝገብሮ? እንተዝሓቶ እሞ እንታይ እንተዝገብረለይ? እንተዝምልሰለይ፣ ክነዛረቦ። ምክንያቱም እንታይ እዩ ዝብል ዘሎ ኢዮብ ብሓፂሩ መሰልኩም? ኣነ ትኽክል እየ፣ ፈሊጠ ኣለኹ። መን ተጋጊ ኣሎ? እግዚኣብሔር ተጋጊ ኣሎ። ስለዚ እግዚኣብሔር እንድሕር ረኺበዮ፣ ንእግዚኣብሔር ክሓቶ እሞ እግዚኣብሔር እንታይ ክገብረለይ? ክምልሰለይ እሞ ከዛርቦ። ሽዑ ከረድኦ እየ ኣነ። ዝዓይነቱ እዩ። እስኪ ከም ሰብኣይ ሕቆኻ ተዓጠቕ፣ መልሰለይ ከዛርበካ። ኣይኮነን ድዩ? ነቲ ዓሳ ክፈጥሮ ከለኹ ኣማኺርካኒ ነርካ? ነቲ ሰማይ ከዋኽብቲ ዲዛይን ክገብሮ ከለኹ ከምዚ ሓይሽ፣ ከምዚ ሓይሽ ኢልካ መኺርካኒ ነርካ? ኣማኺርካኒ ነርካ ኣይኮነን ድዩ? ንናይ ነቲ ሓደ እንስሳ ባሕሪ ፈጥሮ፣ ነቲ ሓደ እንስሳ ብሰማይ ክበርር ገብሮ፣ ነቲ ኣዕዋፍ፣ ነዚ ዓለም ብምሉእ ዲዛይን ገይረ ክፈጥራ ከለኹ ሲ፣ እዮብ ኣማኺርካኒ ነርካ? ኖ፣ ኖ፣ ኖ። ብዝተዛረብክዎ ዘረባ እንታይ ይገብር ኣለኹ? ኣብ ኢደይ ኣብ ኣፈይ የንብር ኣለኹ፣ ይጠዓስ ኣለኹ። ኩሉ ከም እትኽእል፣ ነቲ ዝመደብካዮ ከዓ ዝኽልክለካ ከም ዘየለ እፈልጥ ኣለኹ። ሃሌሉያ! እግዚኣብሔር ዓብ ኣምላኽ እዩ። እግዚኣብሔር ትመኽሮ ኣይኮነን። እግዚኣብሔር ትድግፎ ኣይኮነን። እግዚኣብሔር ከምዚ ትብሎ ኣይኮነን። እግዚኣብሔር ብትሓልፎ ዘለኻ ነገር ብምሉእ ትኽክለኛ እዩ። ሃሌሉያ! እግዚኣብሔር ትኽክለኛ እዩ። እግዚኣብሔር ኣይጋገን እዩ። ኣብ እግዚኣብሔር ግን ሓደ ነገር እዩ ኣነ ንስኻትኩምን ዘለና። ዎ እግዚኣብሔር እንተፈለጥኩ ንእሽተይ ነገር እየ ዝፈልጥ፣ እንተተረዳእኒ ንእሽተይ ነገር ዝፈልጥ። እስኻ ግን ዓብ ኢኻ፣ ንስኻ ግን ፈላጥ ኢኻ፣ ንስኻ ግን ልዑል ኢኻ። ስለዚ የመስግነካ ኣለኹ፣ ስለዚ የኽብረካ ኣለኹ። ምስጋና ኣይጎድለካን እዩ። ኩሉ ግዜ ከምልኸካ እየ፣ ኩሉ ግዜ ከመስግነካ እየ። ናተይ ምስጋና ምስ ኮንዲሽን ዝተሓሓዝ ኣይኮነን። ስለ ዝሰለጠኒ ዘመስግነካ፣ ስለ ዘይሰለጠኒ ዝገድፈካ፣ ክጥዕመኒ ከሎ ድሓን ዝኸውን፣ ከይጥዕመኒ ከሎ ከምቲ ዝኸውን ኣይኮንኩን። እግዚኣብሔር ዓብዪ ኣምላኽ ኢኻ፣ ልዑል ኣምላኽ ኢኻ፣ ሓያል ኣምላኽ ኢኻ። ከመስግነካ እየ፣ ክውድሰካ እየ። ነገራት ኣይሕዘንን እዩ፣ ኮንዲሽን ኣይሕዘንን እዩ። ስለዚ ንስኻ ኣምላኸ ኢኻ። ሃሌሉያ። ብኹነታት ብህንካን ሃባን ኣይኮነን ውዕልና። ብህንካን ሃባን ኣይኮነን ውዕልና። ብዕቤት ዓብዪ እዩ። ብፍልጠት ክወዳደር ዝኽእል ዋላ ሓደ የለን። ሰብ ግን ሓደ ሓደ ግዜ ንኣምላኽ የንእሶ፣ ብኣእምሮና ነንእሶ እሞ ድሓረይ ንሕና ፈሊጥና ንሱ ዘይፈልጥ ብንሓልፎ ዘለና ይመስለና። እግዚኣብሔር ዓብ ኣምላኽ እዩ። እግዚኣብሔር ዝፈልጥ ኣምላኽ እዩ። ስለዚ ብንሓልፎ ነገር ኩሉ ግዜ ምስጋና ምምስጋን እዩ። ሓንቲ ስድራ ነይሮም፣ ጓሎም ኩሉ ግዜ ተሸግር። እሶም ኣመንቲ እዮም፣ ብጣዕሚ መንፈሳውያን ሰባት እዮም። ጓሎም ግን እንዳ ዲስኮ ትኸይድ፣ ትስዕስዕ። ድሓር ዝመፀ ክርስትያን ኣገልጋሊ ኩሉ ቀዳማይ ኣርእስቲ ዝፅሊ፣ "በጃኹም ብዛዕባ እታ ጓልና ንጸልዩልና፣ ንጸሊ እስኪ እዛ ጓልና ገለ ክትከውን፣ በቃ መንፈሳዊ ነገር ክርዳእ" እንዳበሉ እቶም ኣገልገልቲ ስድራ ብጓሎም ብጣዕሚ ጉዮም። ድሓር ሓደ መዓልቲ ግን ሓደ ሰብ መፅዩ። ሓደ ሰብ ምስ መፀ ናብቲ ገዛ እንታይ እዩ ኢልዎም፣ "በቃ ብዛዕባ እታ ጓልና ንጸሊ።" "ኖ፣ ኖ፣ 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 ሎሚ ብዛዕባ እታ ጓልኩም ኣይንጸልን ኢና። እንታይ ኢና ክንገብር? ሎሚ ብዛዕባ እታ ጓልኩም ክነመስግን ኢና። ሎሚ ክነመስግን ኢና ብዛዕባ እታ ጓልኩም።" እንታይ ኢልኩም? "በቃ እግዚኣብሔር ኣምላኽ ይፈልጥ እዩ። እግዚኣብሔር ኣምላኽ ስለ ህይወታ ኩሉ የመስግነካ ኣለና። እግዚኣብሔር ኣምላኽ ስለ ዘላቶ ህይወት ኩሉ ተመስገን። እስኻ ፈላጥ ኣምላኻ፣ እስኻ ዓብ ኣምላኻ።" እንዳ ዲስኮ እያ ዘላ ንሳ። ኩሉ የመስግኑ። ብኩሉ ተሓሊሎም እዮም። ሓደ መዓልቲ ግን ኣብ እንዳ ዲስኮ እንዳ ሳዕስዐት ከላ ሓደ ፓስተር ኣገልጋሊ ከዓ ኣብኡ እንዳሓለፈ ከሎ መንፈስ ቅዱስ "ናብዚ እንዳ ዲስኮ እቶ" ኢልዎ። ናብዚ እንዳ ዲስኮ ክኣቱ ልቡ ምስ ደረኾ፣ "ዋ፣ ጎይታ እንታይ ክገብር እየ ኣብዚ ከዓ? እንታይ ክገብር እየ ዝኣቱ?" ትኽ ኢሉ እቱ ምስ በለ፣ ኮፍ ምስ በለ፣ ንሳ ከዓ ምስኡ ክስዕስዕ፣ ከሳዕስዓ ነቲ ሰብ ንዓ ንዕብ ኢላ ብኢዳ ምስ ሓዘቶ ኢላ ኣብ እዝና መፅዩ፣ "ጎይታ የፍቅረኪ እዩ" ኢልዋ ኸይዱ። ሃሌሉያ። እዚኣ ብዙሓት ኣገልገልቲ መፂኦም ብዙሕ መኺሮማ ክልውጣ ዘይከኣለ ነገር እዛ ቃል እዚኣ ንህይወታ ለዊጣታ። ጎይታ ኣብየዮ እምቢለዮ እንዳ ዲስኮ መፂኡ ንዓይ እንታይ ገይሩኒ? ረኺቡኒ። ኣብ ብዙሕ ቦታ ደልየዮ፣ ኣብየ፣ ግን እግዚኣብሔር ሲ ፍቕሩ ኸመይ እዩ? ስጋዕቲ ቦታ፣ ስጋዕቲ ዝስዕሳዕ ቦታ፣ ስጋዕቲ ሰብ ዘይኣትዎ ቦታ መፂኡ ንዓይ ረኺቡኒ ኢላ ብንብዓት ተሓፂባ። ምክንያቱ መንፈሳዊ ነገር ትፈልጥ እያ፣ ብዙሕ ነገር ተነጊርዋ ነይሩ። ፍቕሪ ኣምላኽ ሽዑ ኣብ ልባ በሪሁ። ገዛ እንተኸደ ስድራ ጸሎት ወዲኦም ኣለዉ። ከይዳ ኣብ ክሳዶም ተጠምጢማ ንኣምላኽ ኣመስጊና ንስሓ ኣትያ። ሓደ ሓደ ግዜ ዓወት ኣሎ ኣብ ምስጋና። ብምንሓልፎ ነገር ኩሉ ግዜ እግዚኣብሔር ተኣምራት እዩ ዝገብር። ስለዚ ነመስግን፣ ሰብ ምስጋና ንኹን። እግዚኣብሔር ኣምላኽ ይባረኽ። ቅልጥፍ ክብል እየ፣ ሰዓተይ ከይዱ መስለኒ። ሰለስተ በፂሕና ኣለና። ራብዓይቲ ክንኣምን እዩ ዘለና። እምነት ወሳኒ ነገር እዩ። እምነት ቀንዲ እንስዕረሉ መንገዲ ስለ ዝኾነ ወጥርን መከራን ኣብ ዝበዝሓና ግዜ እውን ኩሉ ግዜ እምነት ቀንዲ ኣገዳሲ ነገር እዩ። ብዙሕ ገሊፀዮ ስለ ዝኾንኩ ኣብዚ ኣይዛረብን እየ። እቲ ወሰናት ምድሪ ዝፈጠረ እግዚኣብሔር ዘለዓለማዊ ኣምላኽ ከም ዝኾነን ከም ዘይሕለልን ኣእምሮኡ ከም ዘይምርመርን ኣይትፈልጥን ዶ? ኣይሰማዕካን ዶ ኢኻ? ይብል እሞ፣ ቀንዲ ዓቢ ነገር ዘድልየና እግዚኣብሔር ምፍላጥ እዩ። ኣብ ወጥርን ፈተናን ከዓ ሕብረት ኣሕዋት ዘይምሕዳግ። ሕብረት ኣሕዋት ወሳኒ ነገር እዩ። ሕብረት ኣሕዋት ኣገዳሲ ነገር እዩ። ሓምሻይ ነጥቢ እየ ዘለኹ። ሕብረት ኣሕዋት ብዙሕ ግዜ ኣብ መከራኹም ሓደ ሰብ ዓቢ ውዕለተ ዝወዓለልኩም ክህሉ ይኽእል እዩ። ሓደ ሰብ ሓደ ግዜ ኣነ ኢሉ ኣብታ ሸዓ ሰዓት ንኽስቶ ሓውና እንተዘይረኽቦ ነይረ ህይወተይ መጥፋእኩ ነይረ ኢሉ። ግን እግዚኣብሔር መልኣኽ ገይሩ ዝሰደልካ ኣሕዋትካ እዩ። ንሰብ ዓቢ ህያቡ ሰብ እዩ። ካብ ሰብ ዝበልጽ ህያብ ንሰብ የብሉን። እግዚኣብሔር ክህበካ እንድሕር ኮይኑ ሰብ እዩ ዝበካ። ኣብ ወዲ ሰብ ኩሉ ግዜ ዝሕጉሶ ብህያብ ብሰብ እዩ ዝሕጎስ። ክምርዖ ከሎ ይሕጎስ። እንታይ ስለ ዝተዋህቦ? ሰብ። ድሓር ከዓ ኩሎም ይዕልላ፣ ዋላ ባህልና ከምኡ እዩ። ቆልዓ ምስ ተወልደ ከዓ እንታይ ኸውን? ይሕጎስ፣ ይዕለል። ሕጂ ኸ እንታይ ይመጽእ? ሰብ ይመጽእ። ስለዚ ኩሉ ግዜ ሰብ እዩ ዝበካ። ኣብ ቤተ ክርስቲያን ከዓ እግዚኣብሔር ኣምላኽ ኣገልገልቲ፣ መገብቲ፣ ጓሶት፣ መምህራን ክኾኑ እንታይ ገበረ? ሃበ እዩ ዝብል። ሕጂ ኸ ንማሕበር መን ይሂብዋ ዘሎ? ሰባት ይሂብዋ። ሰብ እዩ ዝበካ እግዚኣብሔር። እዞም ዝሃበካ ሰባት በረኸት እዮም። ኣብ ጥቓኻ ዘሎ ሓውኻ በረኸት እዩ። ምሳኻ ዘሎ ሓውኻ ልዕሊ ዝኾነ ይኹን ነገር ሓውኻ ኣብኡ ኣሎ። ምስኡ ዘለካ ሕብረት ኣካይዳ ኣብ መከራኻ ኩሉ ግዜ ኣገዳስቲ ሰባት ምዃኖም ምፍላጥን ምስትውዓልን። ንስኻ ንዕኡ ኢኻ፣ እሱ ንዓኻ እዩ። ስለዚ ከምዚ ጌርና ተተሓሒዝና ክንከይድ ከለና እቲ ቀንዲ ነገር እዩ። ካልእ ሓጎስካ ዘይምሕዳግ እዩ። ሓጎስ ቅድም እውን ተዛሪበዮ ነይረ እየ። ኣብ ያዕቆብ 1:2 ኣሕዋተይ በበይኑ ዝኾነ ፈተና እንተ ይበጽሐኩም ኣለኹም እሞ ከም ምንታይ ቁጸርዎ ይብል? ከም ሓጎስ ቁጸርዎ። ከመይ ደኣ እሞ ኣብ ፈተና ከለኻሲ እንታይ ቁጸርዎ ይብል ኣሎ? ከም ሓጎስ ቁጸርዎ። ስለዚ ሰብ ንሓዘን ኦፕን ክኸውን ይኽእል እዩ፣ ንሓጎስ እውን ኦፕን ክኸውን ይኽእል እዩ። ስለዚ ኣብ ህይወትና እንልወጥ ኩሉ ግዜ ብምሕዳስ ሓሳብኩም እንታይ ኮኑ? ሰብ ንመን ይመስል እንድሕር ኢልኩምኒ ንሓሳቡ እዩ ዝመስል። ተረዲኹምኒ? ነፍሲ ወከፍ ሰብ ዝመስል መን እዩ ዝመስል እንተኢልኩም ቀይሑን ጽልሙን ኣይኮነን ዝመስል። መን ይመስል ሰብ? ሓሳቡ ይመስል። ዘሪኦም ካራክተር ብምሉኡ ኣበይ ዘለዉ እዮም? ኣብ ሓሳቡ ዘለዉ እዮም ዘንጸባርቕ። ስለዚ ብምሕዳስ ሓሳብኩም እንታይ ኩኑ? ተለወጡ እምበር ነዛ ዓለም እዚኣ ኣይትምሰልዋ ክብለካ ከሎ ኣብ ኣእምሮኻ ኢኻ ትልወጥ። ኣብ ሓሳብካ ብምንታይ ትልወጥ? ብቓል ኣምላኽ ትልወጥ። ንቓል ኣምላኽ ኣብ ዝኾነ ግዜ እንድሕር ዓጺኻዮ፣ ብሎክ ጌርካዮ፣ ኣእምሮኻ ናብ ውሽጢ ክኣቱ እንድሕር ዘይክኢሉ ቃል ኣምላኽ ኣብ ህይወትካ ሓደ ዓይነት ትሪም ኢኻ ትኸይድ፣ ሓደ ዓይነት መንገዲ ኢኻ ትኸይድ። ሓደ ሓደ ግዜ ክርስትና መጀመርያ ዝተቐበልናዮም ቃላት ዋላ እቲ ጥቕሲ ኣይጠፍኣኩምን እዩ። ዋላ ንጎይታ የሱስ ክርስቶስ ዝተቐበልኩሞ ኦፕን ኣለኹም። ሽዑ ኣእምሮኹም ንቃል ኣምላኽ እንታይ ጌርኩሞ ኣለኹም? ከፊትኩሞ ኣለኹም። ስለዚ ሓሳብኩም ሽዑኡ ቶታል ይልወጥ ብቃል ኣምላኽ እሞ ለውጢ ይመጽእ። ዕለት ዕለት ሓጎስ ይመጽእ ኣብ ህይወትኩም። ብቃል ኣምላኽ ትሕጎሱ፣ ደስ ይብለኩም። እንድሕር ብምሕዳስ ሓሳብና ዘይተለዊጥና ግን ኣሸጋሪ። ንስሪ ሓደ ባህሪ ኣለዎ። እንታይ ኣለዎ ባህሪ? 70 ዓመት እዩ ዝነብር። 70 ዓመት ክነብር ከሎ ኣብ መበል 40 ዓመት ግን ሓደ ውሳኔ ክውስን ኣለዎ። ወይ ኣብ 40 ዓመቱ ክመውት ኣለዎ፣ ወይ ከዓ ተሃድሶ ክገብር ኣለዎ። ስለዚ እንታይ ይገብር? ነቲ ዝኣረገ፣ ምኽንያቱም ኣብ 40 ዓመት እቶም ክንቲታት ኩሎም ምንፋር ይኣብይዎ፣ ኣጽፋሩ ይጽፍር፣ ኣፉ ስጋ ከልዕል ዘይክእል ኸውን። ስለዚ ኣብ ከውሒ ኸይዱ ንኹሉ ነብሱ እንታይ ይገብር? የውፅኦ። ጽፍሩ ከይተረፈ የውፅኦ። እዚ ዝበልዓሉ ናይ ጫፉ ከይተረፈ የምልቆ። ብምሉኡ ምስ ሞለቐ ኣብኡ ግዜ ወሲዱ እንደገና ተሓዲሱ ከም ብሓድሽ፣ ብሓድሽ ሓይሊ ከዓ እንታይ ኸውን? ስለዚ እቶም ንእግዚኣብሔር ዝጸባበዩሲ ሓይሎም ከም ምንታይ ይሕደስ? ከም ንስሪ ይሕደስ። እንዳኸዱ ይኸዱ ማለት እዩ። እዚ ምሕዳስ እዚ ናይ ሓሳብ ምሕዳስ እውን እዩ። ኣብ ሓሳብካ ኢኻ ትልወጥ። ኣብ ሓሳብካ ክትልወጥ ከለኻ፣ ብቃል ኣምላኽ መሰረት ክትልወጥ ከለኻ ተሃድሶ እዩ ዝመጽእ ኣብ ህይወትካ። ስለዚ ኩሉ ግዜ ንቃል ኣምላኽ ኣእምሮና ክፉት እንድሕር ኮይኑ ክንሕጎሰሉ እንኽእል ቃል ዝመጽእ ኣብ ኣእምሮና እዩ። ስለዚ ሰብ ንመን እዩ ዝመስል? ንሓሳቡ እዩ። ለውጢ ክመጽእ እንድሕር ኮይኑ ኣብ ሓሳቡ ዝተለወጠ ሰብ እዩ ትኽክለኛ ለውጢ ዝመጽእ። ንዓለም እንድሕር ፈቲኻ ኣይትልወጥን ኢኻ። ድላዩ ይኹን ግን ምስ ቃል ኣምላኽ ግን ኣእምሮኻ እንድሕር ኣሰማሚዕካያ ግን ብፍቶ ጽላእ ቃል ኣምላኽ ኣብ ህይወትካ እንታይ ክመጽእ እዩ? ለውጢ ክመጽእ እዩ። ምኽንያቱም ቃል ኣምላኽ ናይ ምልዋጥ ባህሪ ኣለዎ። ካልእ ተስፋ ቃልካ ዘይምሕዳግ እዩ። ተስፋ ቃልካ እንታይ ዘይምግባር? ዘይምሕዳግ። ክጥቕልል፣ እግዚኣብሔር ኣምላኽ ይባረኽ። ሸውዓተ እዚኦም ነጥብታት ካብ ተዛረብኩ ኣብታ ሻሙነይቲ ክንፈልጦ ደኣ እንታይ እዩ? እንታይ ኢና ንፈልጥ? ናይ ሓድሽ ኪዳን መጠቓለሊ እግዚኣብሔር ኣምላኽ ክልተ ነገር ነጊሩና። ሓድሽ ኪዳን እዚ ኩሉ ክርስትና ህይወት፣ እዚ ኩሉ ብመከራ እውን ንሕለፍ፣ እዚ ኩሉ ብዝተፈላለየ መንገዲ ግን መጨረሻ ከፍልጠና ዝኽእል ግን እንታይ እዩ ዘፍልጠና እንድሕር ኢልኩምኒ፣ ፍቕሪ እዩ ዘፍልጠና። ፍቕሪ ኸዓ መን እዩ? እግዚኣብሔር እዩ ፍቕሪ። እግዚኣብሔር እንታይ እዩ? እወ፣ እግዚኣብሔር ወሃቢ ፍቕሪ ጥራሕ ኣይኮነን። እግዚኣብሔር ገላጺ ፍቕሪ ጥራሕ ኣይኮነን። እግዚኣብሔር ኣብ መንጎ ኣሕዋት ፍቕሪ ንኽህብ ጥራሕ ዝገብር ኣይኮነን። እግዚኣብሔር ብገዛእ ርእሱ ባዕሉ እንታይ እዩ? ፍቕሪ እዩ። ስለዚ ንእግዚኣብሔር ፈሊጥካ ማለት ንመን ፈሊጥካ ማለት እዩ? ስለዚ ዝኾነ ይኹን ኣገልግሎት ነገልግል፣ ድላዩ ኩነታት ይኹን፣ ካብ ፍቕሪ ዝጎደለ ኣገልግሎት እንድሕር ኮይኑ ኣብ ቅድሚ እግዚኣብሔር እንታይ የብሉን? ተቐባልነት የብሉን። ስለዚ ተቐባልነት ዘለዎ ኣገልግሎት ክነገልግል እንድሕር ኮይንና ፍቕሪ ኣገዳሲ። ፍቕሪ ኩሉ እዩ ዘድልየና። ኣብ ሓዳርና ፍቕሪ የድልየና፣ ኣብ ስራሕና ፍቕሪ የድልየና፣ ኩሉ ነገር። እዚ ሶርስ ናይ ፍቕሪ ግን እግዚኣብሔር እዩ እቲ ቀንዲ ፍቕሩ። ስለዚ ንእግዚኣብሔር ዘይፈለጠ እዚ ፍቕሪ እዚ ክፈልጥ ኣይክእልን እዩ። ቀዳማይ ማለት ብዙሕ ቁሩብ ክዛረብ ብዛዕባኡ። ፍቕሪ ማለት መልክዕ ወይ ጽባቐ ኣይኮነን። መልክዕ ጽባቐ ርኢኻ እተፍቅሮ ፍቕሪ፣ ዋላ ነዞም መናእሰያት ክነግረኩም ፍቕሪ ኣይኮነን። ሕጽር ኣቢለ ምስቲ ግዜ ክጎይ። ፍቕሪ ጥቕሚ ምድላይ ኣይኮነን። ፍቕሪ ማለት ስጋዊ ስምዒትካ ክትፍጽም ምድላይ ኣይኮነን። ፍቕሪ ማለት ኣብ ግዜ ሓጎስ ምትሕቑቋፍ ኣይኮነን። ፍቕሪ ማለት ስለ ዘፍቀረና መሊስና እንታይ ንገብር? ምፍቃር ኣይኮነን። ፍቕሪ ማለት ሲ ነቲ ዘፍቀረካ መሊስካ እንታይ ምግባር? ምፍቃር ኣይኮነን። ፍቕሪ ማለት ስለ ዘኽበረና እንታይ ምግባር? ምኽባር፣ እዚ እውን ኣይኮነን። ስለዚ ፍቕሪ ደኣ እንታይ እዩ? ፍቕሪ ንዝሓገዘካ ኸዓ ፍቕሪ ርኢካ ኣሎ፣ ብዙሓት ይሕግዙኻ እሞ ግዜ ሓሊኻ ኸዓ ተጸቢኻ ነቲ ሰብ እንታይ ምግባር? ምሕጋዝ እውን ኣይኮነን፣ ወይ ከዓ ልቓሕካ ምምላስ እውን ኣይኮነን። እንታይ ደኣ እሞ ፍቕሪ? እንታይ እዩ እዚ ፍቕሪ እዚ? ፍቕሪ ማለት ካብ መንነትካ ዝወፀ፣ ፍቕሪ ማለት ካብ ኣድልዎ ዝፀረየ፣ ፍቕሪ ማለት ካብ ፍርዲ ዝወፀ፣ ፍቕሪ ኣብ መከራ፣ ኣብ ሓዘን፣ ኣብ ጭንቀት፣ ኣብ ሓጎስ ምትሕልላይ፣ ምትሕግጋዝ፣ ምድግጋፍ ማለት እዩ። እግዚኣብሔር ኣምላኽ ይባረኽ። ኣብ ዝኾነ ይኹን ኮንዲሽን፣ ኣብ ዝኾነ ይኹን ኩነታት እንታይ ምግባር? ምድግጋፍ ማለት እዩ። ንስኻ ዘይረኸብካዮ ካልኦት ክረኽቡ ምድላይ፣ ምምናይ፣ ጸላኢኻ ምፍቃር፣ ስለ ሓውኻ ርእስኻ ኣሕሊፍካ ምሃብ፣ በደል ሓውኻ ምጻር፣ ኣባኻ ክፍጸም ዘይትደልዮ ኣብ ካልእ እንታይ ዘይምግባር? ዘይምፍጻም። እንተፈጸምካዮ ኸዓ መሊሱ ከም ዝበጽሓካ ፈሊጥካ፣ ተረዲእካ፣ ናይ ፍቕሪ ትርጉም ኣብ ህይወትካ ምግባር እዩ። ስለዚ ቀዳማይ ቆሮንቶስ 13 ካብ 1 ስጋዕ 7 ስለ ትፈልጥዎ ኣይነግረኩምን እየ። ናይ ፍቕሪ ባህርያት፣ ፍቕሪ ከምዚኣ፣ ፍቕሪ ከምዚኣ፣ ፍቕሪ ከምዚኣ እንዳበለ እቲ ባህርያት ብምሉኡ እዩ ዝገልጾ። ስለዚ ፍቕሪ መን እዩ እንድሕር ኢልናዮ፣ ፍቕሪ እግዚኣብሔር እዩ። ነገር ግን ሓንቲ ሕቶ ክሓተኩም፣ ዘይትምልስዎ ሕቶ እየ ዝሓተኩም። ክትምልስዎ ከዓ ከም ዘይትኽእሉ ርግጸኛ እየ። ምኽንያቱም ኣብ ባይብል ዘሎ ሕቶ ኩሉ ከም ትምልሱ ፈልጥ እየ። ግን ሓንቲ ሕቶ ክሓተኩም እየ። እታ ሕቶ ከዓ ኣይትምልስዋን። ወይ ክንምልሳ ኢና እንድሕር ኢልኩም ከዓ፣ ደሓን ክትፍትኑ ትኽእሉ ኢኹም። ኣነ ዘይረኸብክዋ ክኸውን ይኽእል እየ። እግዚኣብሔር ኣምላኽ ስለምንታይ እዩ ኣፍቂሩኩም? ሓራይ። ሓራይ ፍቕሪ ስለ ዝኾነ። ኖ፣ ማለት ሲ፣ እወ፣ ፍቕሪ ስለ ዝኾነ፣ ጽቡቕ። ካልእ ከ? እንታይ ስለ ዝገበረ እዩ? ማለት ሲ፣ እንታይ ስለ ዝገበርና ወይ ከዓ ብምንታይ ምኽንያት? For his ካብ ክብሪ፣ ኦኬ። እወ፣ ኩሉ ክንህቦ ንኽእል እንዲና፣ ትኽክለኛ መዐቀኒ ግን ብዙሓት ፈላጣት ይብሉ፣ ዋላ ሓንቲ መዐቀኒ ከምዚ ከምዝን ክትብለሉ ኣይትኽእልን ኢኻ። እግዚኣብሔር ብዘይ ዋላ ሓንቲ ምኽንያት፣ ብዘይ ዋላ ሓንቲ ነገር ንዓይን ንዓኻትኩምን መልሲ ብዘይ ንፈልጠሉ ነገር እንታይ ገይሩና ኣሎ? ኣፍቂሩና ኣሎ። ስለዚ ብዘይ ገለ ምኽንያት ተፈቒርካ ኣለኻ። ብዘይ ገለ ኮንዲሽን ተፈቲኻ ኣለኻ። ብዘይ ገለ ኩነታት ተፈቒርካ ኣለኻ። ስለዚ እዚ ፍቕሪ እዚ ስለ ዘለካ ነዚ ፍቕሪ እዚ ኢኻ ትፈልጥ። ነዚ ፍቕሪ እዚ እንድሕር ፈሊጥካዮ ኢኻ ንኻልእ ሰብ ክትፈት። ስለዚ ነዚ ፍቕሪ እዚ እንድሕር ፈሊጥካ ንመን ፈሊጥካ ኣለኻ? ንኣምላኽ ፈሊጥካ ኣለኻ። ስለዚ እዞም ኩሎም እንሓልፎም ፕሮሰሳት ደኣ ኣብ መጨረሻ ንመን እዮም ዘፍልጡና? ንኣምላኽ ኢና ንፈልጥ። ንኣምላኽ ኢና ንፈልጥ። ኣነ 25 ዓመት ምስ በዓልቲ ቤተይ፣ ሕጂ 26 ዓመትና ንኸይድ ኣለና፣ ንነብር ኣለና። ኩሉ ግዜ ግን እንታይ ንገብር? ንፋለጥ። ተረዲኹምኒ? ፈሊጠያ ኢልኩም ትውድእዎ ነገር ኣይኮነን። ናይ እግዚኣብሔር ፍቕሪ ዓሚቕ እዩ። ካብ ኣእምሮና ዝሓልፍ እዩ። ክንፈልጦ ዘይንኽእል፣ ኣብ መጨረሻ ንሪኦ ካብ ኣንነትና የውፅኣና፣ ካብ ገዛእ ርእስና የውፅኣና፣ ካብ ድሌትና የውፅኣና። ሽዑ እቲ ፍቕሪ እንድሕር ተረዲእና ጥራሕ እዩ በዚ ኮንዲሽን እዚ ክንነብር ንኽእል፣ ገለፍ ክወፅእ ዝኽእል። ስለዚ ጸላኢና ፈሊጥናዮ ኣለና። መን እዩ? ገዛእ ርእስና ሓደ ጸላኢ። ሎሚ ከፋልጠኩም ዝደለኹ ጸላኢ ካልእ ኣይኮነን። ሰይጣን ስለ ትፈልጥዎ ብዛዕባኡ ኣይኮንኩን ዝዛረብ። ሰይጣን ትፈልጥዎ ኢኹም። ሎሚ ክዛረብ ደልየ ዘለኹ ናይ ገዛእ ርእስና ጸላኢ ብዝኾነ ኣንነትና፣ ናይ ገዛእ ርእስና ጸላኢ ዝኾነ ንእግዚኣብሔር ዘይጥዕም ባህርያትና። ኣብዚ ነገር እዚ እንድሕር ክንፈሊጥና፣ ንመን ምስ ፈለጥናዮ ኢና ክንልወጥ ንኽእል? ንእግዚኣብሔር ተፈሊጥናዮ ክንልወጥ ኢና። ሽዑ ፍቕሪ ኣምላኽ እንድሕር ተረዲእኩም ግን፣ ስቕ ኢልኩም ምግራም ጥራሕ እዩ። ስቕ ኢልካ ምድናቕ ጥራሕ እዩ። ፍቕሪ ኣምላኽ እንድሕር ኣይትወዳደራ። ፍቕሪ ኣምላኽ እንድሕር ተረዲእካ፣ ፖፑላሪቲ ክህልወካ ኣይትደልን ኢኻ። ፍቕሪ ኣምላኽ እንድሕር ኣልይካ፣ ናትካ ጉዳይ ኣብ ሰባት ነገር ዝተመርኮሰ ኣይኮነን። ሰባት ስለ ዝነኣዱኻ፣ ብሰባት ናእዳ ዝነብር ህይወት ኣይኮነን ላይፍካ። ኩሉ ኩነታትካ ኣብ መን ዝተመርኮሰ ይኸውን? ኣብቲ ፍቕሪ ዝኾነ እግዚኣብሔር እዩ ዝምርኮስ ህይወትካ። ምስኡ ዘለካ ርክብ ኢኻ ኣጽኒዕካ ትሕዞ። ሽዑ ሕጉስ ትኸውን። ሽዑ ናይ እግዚኣብሔር ነገር። ስለዚ ላይፍ ማለት ዕለት ዕለትን ሰከንድ ሰከንድ እንነብሮ ህይወት እዩ። እቲ ህይወት እቲ ኸዓ ምስ እግዚኣብሔር ክንነብር ከለና ኢና ንሕጎስ። ምስ እግዚኣብሔር ክንነብር ከለና እዩ። ምስ እግዚኣብሔር ትኽክለኛ ህይወት ክህልወና ከሎ ኢና ሕጉሳት ኮይንና ንነብር። ሓጎስ ብገንዘብ ኣይትግዛእን እያ። ሓጎስ ብዝኾነ ይኹን መንገዲ ትመጽእን እያ። ሓጎስ እትመጽእ ካብ እግዚኣብሔር እያ። እግዚኣብሔር ፍቕሪ ስለ ዝኾነ፣ እንታይ ስለ ዝበለ፣ "ሰላመይ ይህበኩም፣ ሰላመይ ይሓድገልኩም፣ እቲ ኣነ ዝህበኩም ሰላም ዓለም ከም ትበኩም ኣይኮነን፣ ልብኹም ኣይፍራሕ ኣይሰንብድን" ኢሉና። እግዚኣብሔር ኣምላኽ ይባረኽ፣ ስሙ ብሩኽ ይኹን። ስለዚ በዚ ሓጎስ እዚ ክንሕጎስ እዩ እግዚኣብሔር ዝደልየና። ኣብ ሓዳርና ሕጉሳት ክንከውን፣ ኣብ ኣገልግሎትና ሕጉሳት ክንከውን፣ ቤተ ክርስቲያን ክትመጹ ከለኹም ሕጉሳት ኮንኩም ክትመጹ፣ ኣብ ስራሕኩም ክትከዱ ከለኹም ባህ ኢልኩም ተሓጒስኩም ክትነብሩ። ስለዚ ኣብ ኩሉ ሓጎስ ክትሓልፉ ከለኹም ካብ ኣንነትና ንውጻእ። እግዚኣብሔር ኣምላኽ ይባረኽ። ይጻረ። ስለዚ እቲ ምግልባጥ ምናልባት እንድሕር ዘይጸሪና ንሰናይ እዩ። እግዚኣብሔር እቲ ሓተላ ከውፅእ ክንገላበጥ ከለና ኣብ ኢድ እግዚኣብሔር ኢና ዘለና። ኣብ ኢድ መን ኢና ዘለና? እቲ ዘገላበጥ ሲ እግዚኣብሔር ኣምላኽ ይባረኽ። መን እዩ ዘሎ? እግዚኣብሔር እዩ። ሓደ ወዲ መፂኡ፣ በጃኻ ንዓ ኢሎሞ ሓደ ቆልዓ፣ ኩዕሶ ኣትያህና እሞ ኣብዚ ጉድጓድ በጃኻ ውፅኣልና። እሞ ኸመይ ክነውፅኣካ? እወ፣ ገመድ ኣሲርና ሲ ንታሕቲ ክንሰደካ እሞ፣ ሽዕኡ ነታ ኩዕሶ ሒዝካልና ክትወፅእ ኢሎም ገመድ ኣምፂኦም ኣቢሎም። ደሓር ኢልዎም፣ ኖ ኢልዎም፣ ፓፓ ኢልዎም። እሞ እንታይ ኢላ? እንድሕር ክኣቱ ኮይነ እቲ ገመድ ሒዙ ዝሰድድ ሰብ ኣቦይ ክኸውን ኣለዎ ኢሉ። ኣይኮነን ድዩ? ምኽንያቱም ኣቦ ዘለዎ ፍቕሪ ስለ ዝፈልጥ፣ እወ፣ እወ፣ ክኣቱ እየ፣ ክትኣቱ እየ። ንዓ እስኻ ሒዝካኒ ኮንካን ዝኣቱ፣ እስኻ ሒዝካኒ ኮንካን ዝኣቱ፣ እስኻ ሒዝካኒ ኮንካን ዝኣቱ። እታ ገመድ ዝሰዳ እንድሕር ኮይኑ መን ክሰዳ ኣለዎ? ኣቦይ ክሰዳ ኣለዎ። ኣብ ሕቖ ኣቦይ ተኣሲራ እንድሕር ዝኣወርድ ኮይነ ክወርድ እየ። ካልእ ግን ኣየውርደንን እዩ። እግዚኣብሔር ኣምላኽ ይመስገን። ዘለኻዮ ኣብ ኢድ እግዚኣብሔር ኢኻ ዘለኻ። ክትገላበጥ ከለኻ ካልእ ሰብ ኣይኮነን ዘሎ፣ እግዚኣብሔር ኣሎ ምሳኻ። እግዚኣብሔር ኣሎ ኣብ ህይወትካ። እግዚኣብሔር ኣሎ ኣብ ኮንዲሽንካ። ብትሓልፎ ነገር ኩሉ ኣብ ኢድ እግዚኣብሔር ኢኻ ዘለኻ። ስለዚ ካልእ ሰብ ኣይኮነን ኣብ ጉዳይካ ዝኣቱ፣ እግዚኣብሔር እዩ በዓል ቤትካ። እግዚኣብሔር እዩ ኣብ ኮንዲሽንካ ዘሎ። ሃሌሉያ! እግዚኣብሔር ምሳኻ እዩ። እግዚኣብሔር ምሳኻ ካብ ኮነ ኸ እንታይ እዩ ዘፍርሃካ? ስለዚ ብንሓልፎ ነገር ኩሉ ኣየፍርሃናን እዩ። እግዚኣብሔር ሰናይ ኣምላኽ እዩ። እግዚኣብሔር ፍቕሪ ኣምላኽ እዩ። እግዚኣብሔር ልዑል ኣምላኽ እዩ። ንእግዚኣብሔር ንፍለጦ፣ ምስኡ ንልገብ፣ ምስኡ ንኹን። እግዚኣብሔር እንድሕር ፈሊጥናዮ፣ ምስ እግዚኣብሔር እንድሕር ነቢርና፣ ንዕኡ እንዳፈለጥና እንድሕር ከይድና፣ ፍቕሪ ኢና ንፈልጥ። ፍቕሪ እንድሕር ፈሊጥና፣ ህይወትና ጥዑም እዩ ዝኸውን። ህይወትና እንድሕር ጥዒሙ፣ ሕጉሳት ኢና ንኸውን። ሃሌሉያ! ሕጉሳት ኢኹም ትኾኑ። ኣብ ቤት ኣምላኽ መጺእኩም ገጽኩም ኣሲርኩም ትኸዱ እንድሕር ኮንኩም፣ ገና ናይ እግዚኣብሔር ነገር ኣይተረዳእኩምን። ገና ብፍጹም ናይ እግዚኣብሔር ነገር ኣይተረዳእኩም። ኣብ ቤት ኣምላኽ መጺእኻ ዋላ ሓንቲ ጉዳይ ዘተናኽፍ የብልካን። ናይ እግዚኣብሔር ኢኻ፣ ንእግዚኣብሔር ኢኻ። እንተገልገልካ ንእግዚኣብሔር፣ እንተዘይገልገልካ ንእግዚኣብሔር፣ እንተነበርካ ንኣምላኽ ኢኻ። ካብ ኣንነትካ እንድሕር ወጺእኻ፣ እዚ ዕረፍቲ እዩ። ኣብ ዕረፍቲ ትዕርፍ ካብ ኣነነትካ ክትወጽእ ከለኻ። ስለዚ እሱ ሽዑ ምስ ዓረፍካ፣ ብዝኾነ ይኹን መለክዒ ህይወትካ ኣይትልክዓን ኢኻ። ብመን ኢኻ ትልክዓ? ብናይ ፍቕሪ እግዚኣብሔር ኢኻ ትልክዓ። ሃሌሉያ! ፍቕሪ እግዚኣብሔር እንድሕር ኮይኑ፣ እግዚኣብሔር ከዓ ፈቃሪ ኣይኮነን ድዩ? ትድለ ኣለኻ ትበሃል። ስለዚ እግዚኣብሔር ኣምላኽ ይባረኽ፣ ጎይታ ይመስገን። ብንሓልፎ ነገር ኩሉ ኣቦታትና፣ ግዜ የለንን ይወድአ ይመስለኒ። ኦኬ፣ ኦኬ፣ እግዚኣብሔር ኣምላኽ ይባረኽ። ስለዚ ብንሓልፎ ነገር ኩሉ እግዚኣብሔር ከምኡ እዩ። ዮሴፍ ሲ ብመከራ ሓሊፉ ዶ ኣይሓለፈን? ሓሊፉ። ብዝተፈላለየ መንገዲ እኮ እዩ ሓሊፉ ዮሴፍ። ግን ክሓልፍ ከሎ ሲ ሓንቲ ነገር፣ ዮሴፍ በዓል ሕነ ይነበረ። ንኣሕዋቱ ሕነ ክፈድዮም ምኽኣል ኣይኮነን ድዩ? ኣብ ኢዱ እንድዮም ዘለዉ ኣይኮነን? ናይ ሕጂ በዓል ራእይ እንድሕር ኮንካ፣ ናይ እግዚኣብሔር ነገር ኣብ ህይወትካ እንድሕር ደኣ ኣሎ ኮይኑ፣ መጀመርያ እግዚኣብሔር ዝገብር ሓሳብካን ኩነታትካን እዩ ዝልውጥ። ኣብዚ ሽዑ ካሕነ ክፈዲ ኣይንሪኦን ኢና። እንሓልፎ ነገራት ግን ነገራት እንዳጸበበ፣ ካብ ምሻጥ ካብ ጉድጓድ እንዳ ቦጢፋራ ክኣቱ ከሎ፣ ካብ እንዳ ቦጢፋራ ቤት ማእሰርቲ ክኣቱ ከሎ፣ ኣብ ቤት ማእሰርቲ ኮፍ ኢሉ ከሎ ግን ነገራት ተደምዲሙ እዩ። ድሕሪ ሕጂ ዋላ ሓንቲ ነገር የለን፣ ኩሉ ነገር ዝጸልመተ እዩ፣ ከባቢ ብምሉኡ ዝተዓጸወ እዩ ተባሂሉ ከሎ ግን ትድለ ኣለኻ ተባሂሉ። ካበይ ትድለ ኣለኻ? ካብ ቤተ መንግስቲ ትድለ ኣለኻ። ትድለ ኣለኻ። ትድለይ ኣለኺ ክትበሃሊ ኢኺ። ምስ እግዚኣብሔር እንድሕር ጌርካ ርክብካ፣ ምስ ኣምላኽ እንድሕር ጌርካ ርክብካ፣ ብትኽክል ምስቲ ፈቃሪ ኣምላኽ እንድሕር ኮይኑ ርክብካ፣ ሓንቲ መዓልቲ እንታይ ክትበሃል ኢኻ? ትድለ ኣለኻ። ንጉስ ክደልየካ ከሎ መቸም ንሓዲኣ እዩ። ኣብ ቤተ መንግስቲ ክድለዩ ከለኹም የፍርህ ድዩ የሕጉስ? እወ፣ መቸም ከም ኩነታት እዩ። ከመይ እዩ ዘሐጉስ? ሕራይ፣ ኣስመራ ከይድኩም ኣብ ቤተ መንግስቲ ትድለዩ ኣለኹም ድሕር ተባሂልኩም ሲ፣ እንታይ እዩ ክስምዓኩም? እንታይ ደኣ ሕጂ ትስሕቁ? የሐጉስ እዩ ምሽ ትብሉ ነይርኩም? እንድሕር ዘሐጉስ ኮይኑ ደኣ ሽዑ ደኣ እሞ ንኽልቲኡ እዩ። ንጉስ ክደልየካ ከሎ ሲ ክልተ ነገር እዩ። ወይ ንነገር እዩ ወይ ንሽመት እዩ። ግልፂ ድዩ? ወይ ንነገር እዩ ወይ ንሽመት እዩ። ነገርካ ግን ክድለ ከሎ፣ ነገርካ ግን ብትሓልፎ ከለኻ፣ ብናይ ኣምላኽ ነገር ክትሓልፍ ከለኻ፣ ብናይ እግዚኣብሔር ኣኽቢርካ ክትከይድ ከለኻ፣ በቲ ጎደና መስመር ኣምላኽ፣ በቲ ፍቕሪ ናይ እግዚኣብሔር ክትሓልፍ ከለኻ፣ በቲ ናይ ምሕረት እግዚኣብሔር ክትከይድ ከለኻ፣ ንእግዚኣብሔር እንዳፈለጥካ ክትከይድ ከለኻ ግን ነገርካ ኣብ ሰማይ ውዱእ እዩ ሓወይ። ነገርኪ ኣብ ሰማይ ውዱእ እዩ። ሽዑ ትድለይ ኣለኺ፣ ክትድለይ ከለኺ ኣጀንዳ ናይ ሰማይ ኣብ ህይወትካ ክፍጸም ኢኻ ትድለ። ንፍርዲ ኮንካን ትድለ፣ ንግፍዒ ኮንካን ትድለ። ትድለ ኢኻ ትድለ። እወ፣ ተዳሎ። ካበይ ኢኻ? ካብ ቤት ማእሰርትኻ ትድለ ኣለኻ። ካበይ ኢኻ ትድለ ዘለኻ? ካብቲ ዝተሓባእካሉ ትድለ ኣለኻ። ካበይ ኢኻ ትድለ ዘለኻ? ካብቲ ተዓጺካ ዘሎ ትድለ ኣለኻ። ግን ትድለ ዘለኻ ንፍርዲ ኮንካን ሕጂ ትድለ ዘለኻ። ኖት ፍርዲ ይኮነን። ምኽንያቱም ናይ ምድሪ ነገስታት ኣብ ኢድ መን እዮም ዘለዉ? ኣብ ኢድ እግዚኣብሔር እዮም ዘለዉ። ንፈርዖን እግዚኣብሔር ልቡ እንታይ ገበሮ? ኣትረሮ። ኣይኮነን ድዩ? ከራህራሃልካ ኣብ፣ ስለዚ ሰባት ሓደ ሓደ ግዜ እኮ ጥዑማት ዝኾንልኩም ካብ ዝኾነ ይኹን ኣይኮነን። ኣነን ንስኻትኩምን ርክብና ምስ እግዚኣብሔር እንድሕር ጌርና፣ ነቲ ፍቕሪ እንድሕር ፈሊጥናዮ፣ ተወዲኡ። ኣብ ሓድሽ ኪዳን ክልተ ነገር ኢና ክንእዘዝ ተባሂልና። ኣምላኽካ እግዚኣብሔር ብፍጹም ልብኻ፣ ብፍጹም ሓይልኻ፣ ብኩለንተናኻ እንታይ ግበሮ? ኣፍቅሮ። ንብጻይካ ኸዓ ከም ነፍስኻ ኣፍቅሮ። ሕጊ ነገራት ብምሉእ ኣበይ ተደምዲሙ ኣሎ? ኣብዚ ነገር እዚ ተወዲኡ ኣሎ። ስለዚ ፍቕሪ ፈሊጥና ማለት ነገራት ንእግዚኣብሔር እንታይ ጌርናዮ ኣለና ማለት እዩ? ፈሊጥናዮ ኣለና። እግዚኣብሔር ኣምላኽ ይባረክ። እግዚኣብሔር ንኹሉ መውፅኢ ኣለዎ። እግዚኣብሔር ብመከራኹም ኩሉ ዘሕልፈኩም ኣምላኽ እዩ። ሓደ መዓልቲ እንታይ ጌርና መስለኩም? መቸም ኣብ ሃገርና ዘሎ መከራ ትፈልጥዎ እንድኹም። ሕጂ ብከቢድ መከራ ከሎ፣ ኣነ ኸይደ፣ ኣዴኻ ሓሚማ ኣላ ተባሂለ፣ ስለዚ ነደይ ክበጽሕ ከይደ፣ ድሓር ሆስፒታል ኩሉ ምስ ከድኩ፣ ድሓር ብማኪና ነዊሕ ጉዕዞ ንጓዓዝ፣ ድሓር ካብ ደቀ ምሓረ ነስመራ ብኣውቶቡስ ኸይድ፣ እንዳተጓዓዝና፣ እንዳተጓዓዝና፣ እንዳተጓዓዝና ከለና፣ ምሳይ ኮፍ ኢሉ ዝነበሩ ሰባት፣ ኮፍ ኢሎም ዝነበሩ ሰባት ኣጋጣሚ ክርስትያን ኮይኑ፣ ክርስትያን ኮይኑ፣ ሕጂ ኣብ ጥቓና ዘሎ ሰብ ከዓ ናይ ንብሎ ነገር ኩሉ ይሰምዓና። ድሓር የሱስ እኮ ዓብዪ፣ ጎይታ እኮ ዓብዪ እዩ፣ ጎይታ ዓብዪ እዩ፣ እግዚኣብሔር በቃ ከምዚ እንዳበልና ናይ እግዚኣብሔር ልዕልና ልዕል ነብሎ። ኣውቶቡስ ብጣዕሚ መሊኣ ኣላ፣ ኩሉ ሰብ ነናቱ የዕልል ኣሎ። ድሓር ኮንዲሽን ከይትፈለጠና ፕሬዘንስ ኣምላኽ እንዳመልኣና መፂና። በቃ ካብቲ ንውሒ መንገዲ እውን ደስ ኢሉና ናብ ጸሎት ተቐይሩ እቲ ርክብና። ጽምኢ ነይሩ፣ ከምዚ ኩላትና ፕሮግራም እንገብሮ ኣይኮነን። ስለዚ ደስ ኢሉና። ድሓር ኣብ ጥቓና ዘሎ ሓደ ሰብ ካብ ኣጋንንቲ ኣእውዩ። ኣበይ? ኣብ ማእከል ኣውቶቡስ። ሕጂ ዝገርመኩም፣ ኣነ በርቲዐ ኣይኮንኩን ክነግረኩም፣ ክንደይ መዓልቲ ኣጋንንቲ ውፃእ ኢለዮ ዘይወፀለይ ክትፈልጡ ዘለኩም። ሕጂ ናተይ ብርትዐ ክነግረኩም ኣይኮን። ክንደይ መዓልቲ ግን ጠንቃም ኣጋንንቲ ሽዑ መዓልቲ እንታይ ገይሩ? ወጭጩ። ኣብታ ማእከል ኣውቶቡስ። ሕጂ ኩላ ኣውቶቡስ ጠጠው ኢላ። ብምሉእ ኣውቶቡስ ጠጠው ኢሉ። ኩላትኩም ውረዱ ተባሂሎም። ይወርድ እቲ ሰብ ይመጽእ። ድሓር ከዓ፣ ድሓር፣ ሕጂ ደኣ እሞ ናይ ጎይታ ነገር መጺኡ። ንሕና ከዓ ብኢየሱስ ክርስቶስ ስም ጸጥ በል፣ ግደፍ፣ ኣእምሩ ገልታት እናበልና ከዓ ንሕና ንግስጽ፣ ንቃወም፣ ደፊርና ናብኡ ንኸይድ። እቲ ሰብ ከዓ ብዙሕ ናይ ኣጋንንቲ ይፈልጥን፣ ገሊኡ በቲ ሓደ ማዕጾ ይወጽእ፣ ገሊኡ ናይ ድሕሪት ይሃድም፣ ገለ ድሓር ክንጽሊ ከለና ከዓ፣ ምጽእ ኢሎም ብምስትያት ርእይ የብሉና። ድሓር ከዓ ይሃድሙ። ብምስትያት ርእይ የብሉና። ይሃድሙ። ድሓር እዚ ኮንዲሽን ሰጥ ምስ በለ፣ ሰላም ምስ ኮነ፣ ንዑ ሰላም ኮይኑ እዩ ሕጂ ንእቶ ኢልና ብኣውቶቡስ ክንጓዓዝ ጀሚርና። እንዳተጓዓዝና ከለና፣ ሕጂ እዚ ኩሉ ተገይሩ። ሱቕ ኢልካ ክትከይድ ከዓ ኣይኽእለካን እዩ። ንምንታይ? ሓደ ክብሪ ዝወስድ እግዚኣብሔር ስለ ዝኾነ፣ ናይ እግዚኣብሔር ነገር ክጥቀስ ኣለዎ። ብዛዕባ እግዚኣብሔር ክትዛረብ ኣለካ። ስለዚ ኣሕዋተይ ኢልና፣ መቸም ኣሕዋተይ ኢልና በቲ ንኽእሎ፣ እግዚኣብሔር ኣምላኽ ነዚ ሓውና እዚ ከም ዝገበሮ ካባና ከይመስለኩም። እግዚኣብሔር ፈዋሲ ኣምላኽ እዩ። እዚ መድሓኒ እዩ። ንዓኻትኩም ከም ዝገበረ ኸ ንሱ ከድሕነኩም ይኽእል እዩ ክንብል ከለና፣ ሓደ ገጅፍ ተጋዳላይ ኣብዚ ካላሽን ዝገበረ ብትዩ ኣፍጢጡ ይርእየኒ ኣሎ። ደሓን እዩ መቸም ትሕት ከብለለ ኢለ ቀጺለ፣ ቀጺለ ከሕጽራ እየ እዛ ዘረባ እኳ ብዙሕ ኣይዛረብን እየ እንዳበልኩ ከለኹ፣ ደሓር ውድእ ከብል ከለኹ፣ "ስማዕ እስኪ ድኒ፣ ስማዕ፣ እንታይ ጌርካ? ንስኻሲ እንታይ ዝገበርካ ኢኻ? እንታይ ኢኻ ከምዚ ጌርካሲ፣ ከምዚ ትገብርሲ፣ እንታይ ዝገበርካ፣ እንታይ ዝስራሕካ ትመስል? እንታይ ኣምላኽ፣ እንታይ ገይሩ? እንታይ ዝተገብረ ነገር ኣሎ?" ኢሉ ነዛ ዝነበረት ነገር ዜሮ፣ ትሕቲ ዜሮ ሲ ኣናሽው ኣቢሉ ታሕቲ ገይርዋ። እዛ ብምልእቲ ኣውቶቡስ ኣሰንብድ ኣቢልዋ ፍሪጅ እትላ። ኣሃ ኢለ። ዋላ ሓንቲ ይኮነን? እወ። ዋላ ሓንቲ ዝኾነ ነገር የለን? እወ። እሞ ሓንቲ ነገር ዶ ክገብር? እዚ ዝወፅእ ኣጋንንቲ ናባኻ ዶ ይእቶ ክብሎ? አ? ሰጥ ንሰጥ፣ ኣፍካ ሒዝካ፣ ከይተዛረብካ፣ ተኸቢርካ። ሃሌሉያ። እግዚኣብሔር ሰናይ ኣምላኽ እዩ። ኣብ መከራና ዝረድኣና እዩ። ኣነ ዝገርመኒ እግዚኣብሔር ሲጣላ ኣይማታን በብትር እያደናገረ ኣብ መከራኻ ሲ ጥበብ እንተሂቡካስ እንታይ ትደሊ? ኣብ መከራኻ ጥበብ እንተሂቡካስ እንታይ ገይሩካ ማለት እዩ? ኣውፂእካ ማለት እኮ እዩ። በቃ ኣውፂእካ ማለት እግዚኣብሔር ካልእ ኣይህበካ፣ ገለ ይኮነ፣ ገለ ይኮነ፣ ሲምፕል ነገር ጥበብ ህበካ። ጥበብ ምስ ሃበካ በታ ጥበብ ከዓ እንታይ ይገብር? ትወፅእ፣ ትኽበር፣ ተውፅእ። እግዚኣብሔር ናይ ጥበብ ኣምላኽ እዩ። እግዚኣብሔር ዓቢ ኣምላኽ እዩ። ስለዚ ብመከራና ኩሉ ክንሓልፍ ከለና ምስኡ ንልገብ፣ ንዕኡ ንፍለጦ። ጸሎት ኣይንሕደግ፣ ሕብረት ኣሕዋት ኣይንሕደግ፣ ምእማንና ኣይንሕደግ፣ ምስኡ ንልገብ። ንዕኡ እንዳፈለጥና ምስ መጻና፣ ምስኡ ምስ ኮና፣ እግዚኣብሔር ዝርስዕ ኣምላኽ ኣይኮነን። ሃሌሉያ። ትድለ ኣለኻ ክትበሃል ኢኻ ሓደ መዓልቲ። ትድለ ኣለኻ ክትበሃል ኢኻ። ከም ባንዴራ ቅልቅል ኢልካ ወጺኻ፣ መሊስካ ትወጽእ ኢኻ። ናይ እግዚኣብሔር ሰባት ሓይሎም ይሕደስ። ካብ ክብሪ ናብ ክብሪ ወጹ። ዘመናት እንተመጹ ትረኽቦም። ሎሚ እውን ቃል ኣምላኽ ይዛረቡ ኣለዉ። ድሕሪ 10 ዓመት ነገር እውን ናይ ኣምላኽ ነገር ይሰርሑ ኣለዉ። ካብ ዝተፈላለየ ዓመት እውን ይሰርሑ ኣለዉ። ምኽንያቱም ኩሉ ግዜ ቀጻሊ እዩ ናይ ኣምላኽ ነገር። ኮንዲሽናል ኣይኮነን። ስለዚ ምስ ኣምላኽ ምልጋብ ይሕሸና፣ ንዕኡ ምፍላጥ ይሕሸና፣ ምስኡ ምዃን ይሕሸና። ኣብ መከራኹም ምስ ኣምላኽ ጽንዑ፣ ኣብ ሽግርኩም ምስ ኣምላኽ ጽንዑ፣ ንዕኡ ፍለጥዎ፣ ምስኡ ልገቡ። ንሱ እንድሕር ለጊብኩም ንሱ ከኽብረኩም እዩ። ንሱ ዘኽበርዎ ዘኽብር እዩ። ኣብ ዘመናት ኩሉ እግዚኣብሔር ዝገድፍ ኣምላኽ ኣይኮነን። እግዚኣብሔር ብንሓልፎ ነገር ንዓና እኳ እንተዘይተረዳእና ንሱ ፈላጥ እዩ። እሱ ይፈልጥ እዩ። ኣምላኽ ይፈልጥ እዩ። ኣምላኽ ካባይ ንላዕሊ እግዚኣብሔር እዩ ዝፈልጥ። ካብ ዝሓልፎ ንላዕሊ እግዚኣብሔር እዩ ዝፈልጥ። ከም እግዚኣብሔር ዝበለ፣ ሃሌሉያ፣ ሃሌሉያ። እግዚኣብሔር ዓቢ ኣምላኽ እዩ። እስከ ሓፍ ኢልና ንጸሊ። ሃሌሉያ። እግዚኣብሔር ንፍለጦ፣ ክንፈልጦ እውን ንስዓቦ። እግዚኣብሔር ሰናይ ኣምላኽ እዩ። እግዚኣብሔር ዓቢ ኣምላኽ እዩ። እግዚኣብሔር ልዑል ጎይታ፣ እግዚኣብሔር ኣምላኽ ስሙ ብሩኽ ይኹን። ሃሌሉያ፣ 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 ሃሌሉያ። እግዚኣብሔር ኣምላኽ ብኢየሱስ ክርስቶስ ስም ስለ ህያው ቃልካ የመስግን ኣለኹ። ቃልካ እግዚኣብሔር ኣምላኸ ምስ ሰማዕቱ ክሓብር ኣብ ህይወቶም እግዚኣብሔር ኣምላኸ እንሆ ድማ ከም ኩሉ ግዜ ሰሚዖሞ ዝኸዱ ከይኮነ ኣብ ህይወቶም ክልውጥ እግዚኣብሔር ኣቦ ጽሊ ኣለኹ። እንሆ እግዚኣብሔር ኣብ ውሽጢ መንፈሶም ኣትዩ ፍረ ክፈሪ፣ እግዚኣብሔር ኣምላኸ እንሆ ድማ ንመንገዶም ኩሉ ዘሕልፎም ኣብ ዘመናት ኩሉ እግዚኣብሔር ኣምላኸ ብዝሓልፍዎ መከራ ኩሉ ጸኒዖም ክሓልፉ ጸጋ ክትህቦም፣ እግዚኣብሔር ኣምላኸ ምርጫኦም ክትከውን፣ ንዓኻ ክመርጹ፣ ኣብ መከራኦም ኩሉ እግዚኣብሔር ኣቦየ ምርጫኦም ንስኻ ክትከውን እጽሊ ኣለኹ። ቃልካ እዩ ምርጫና፣ ንስኻ እዩ ምርጫና፣ ቤትካ እዩ ምርጫና፣ ሓውና እዩ ምርጫና። እግዚኣብሔር ኣምላኸ ኣብ ዝኾነ ይኹን ግዜ እግዚኣብሔር ኣቦ ንዓኻ ኢና ንመርጽ፣ ካልእ ምርጫ የብልናን። ስለዚ እግዚኣብሔር ኣምላኸ ነዕብየካ ኣለና፣ ልዕል ነብለካ ኣለና። ኣነስ ኣብ ቅዱስ ከረነይ ንጉሰይ ሾምኩ ተባሂሉ ከም ተጻሕፈ፣ እግዚኣብሔር ኣምላኸ ልዕል ነብለካ ኣለና፣ ነኽብረካ ኣለና። ምድረ በዳ ይለምልም፣ እግዚኣብሔር ኣርዑት ይሰበር፣ ማእሰርቲ ይፈታሕ። ኣብ ኣሕዋተይ እግዚኣብሔር ኣምላኸ ተኣምራታዊ ነገር ይኹን። ኣብቲ ህያው ቃልካ ሚራክል ይኹን። ኣብቲ ህያው ቃልካ ተኣምራት ይኹን። ኣብ ነፍሲ ወከፍ ሰብ እግዚኣብሔር ኣምላኸ ነዚ ቃል እዚ ዝሰምዑ፣ ነዚ ቃል እዚ ዝበጽሖም ሰባት እግዚኣብሔር ኣቦ ተኣምራት ይኹነሎም። ኣብቲ ቃል ተኣምራት ይኹነሎም። ብዝሓልፍዎ ነገር ተኣምራት ይኹነሎም። ብዝኸድዎ ነገር ተኣምራት ይኹነሎም። እግዚኣብሔር እዚ ነገር እዚ ገይሩ፣ እግዚኣብሔር ዓቢ ነገር ገይሩ ኢሎም እግዚኣብሔር ኣቦየ ክብሪ ንዓኻ ክህቡኻ ብጎይታ የሱስ ክርስቶስ ስም ቃልካ ይብጽሓዮም። ህያው ቃልካ ይብጽሓዮም። ህያው ቃልካ ይብጽሓዮም። ህያው ቃልካ ይብጽሓዮም። ነመስግነካ ኣለና፣ ነኽብረካ ኣለና፣ ልዕል ነብለካ ኣለና። ተመስገን፣ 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 ተመስገን እግዚኣብሔር ኣምላኽ። ልዕል ነብለካ ኣለና። ኣብዛ ከተማ ልዕል በል ንስኻ፣ ኣብ ሓዳርና ልዕል በል ንስኻ፣ ኣብ ናብራና ልዕል በል ንስኻ፣ ኣብ ንገብሮ ነገር ልዕል በል ንስኻ። በይንኻ ልዑል ኢኻ፣ በይንኻ ሓያል ኢኻ፣ በይንኻ እንሆ ክቡር ኣምላኽ ኢኻ። ነመስግነካ ኣለና፣ ነኽብረካ ኣለና፣ ልዕል ነብለካ ኣለና። ሃሌሉያ። ጓሂ ዘበለ ይበተን፣ እግዚኣብሔር ማእሰርቲ ዘበለ ይፈታሕ፣ ሕማም ዘበለ ይብንቁሮ ኣለኹ፣ ኣጋንንቲ ኩሎም ይሰብሮም ኣለኹ፣ ንኣሕዋተይ ዘጨንቑ ይሰብሮም ኣለኹ። ብጎይታ የሱስ ክርስቶስ ስም ፈውሲ ይኹን፣ ምልቃቕ ይኹን፣ ሓይሊ ይኹን፣ ምፍዋስ ይኹን። ሃሌሉያ፣ ሃሌሉያ። ዕረፍትና ጎይታ፣ ሰላምና ጎይታ፣ ፍቕሪ ዝኾንካ ጎይታ ንስኻ ኢኻ። ምሳኻ ምንባር ይሕሸና። ንስኻ ጥዑም ኢኻ እግዚኣብሔር። ተሰማሚዕካና ኣለኻ። ምንባር ምሳኻ እግዚኣብሔር ኣምላኸ የሰናይ እዩ። ኣቦ ተመስገን። ኣቦ ልዕል በል። ፍቕሪ ወድኻ እግዚኣብሔር ኣምላኸ፣ ፍቕርኻ ተረዲኡና ክንነብር ከለና ብፍቕሪ ክንመላለስ ርድኣና። እቲ ፍቕሪ ክንፈልጦ ርድኣና፣ ኣብ ፍቕሪ ክንነብር ርድኣና፣ ብፍቕሪ ክንመላለስ ርድኣና፣ ብፍቕሪ ክነገልግል ርድኣና፣ ብርድኢት ፍቕሪ ክንነብር ርድኣና። ክብሪ ኩሉ ንዓኻ ይኹን። ነመስግነካ ኣለና፣ ንባርኸካ ኣለና። ብስም ወድኻ የሱስ ክርስቶስ ኣሜን። እግዚኣብሔር።